ሃውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ደኣ? ብዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገረ ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮይንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 94459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ኣብ ውሽጥና ወፃእን ትርከቡ ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣብ ዘለኹሞ ኩሉ ጸጽብቑ፣ ኩሉ ሰሰናዩ ንዓኹም እንዳበልና፣ ሎሚ ክቡር በዓል እነብዕለሉ መዓልቲ እዩ። መዓልቲ ኣዴታት ወይ ከዓ ማዘርስ ደይ ብምባል እነብዕለሉ መዓልቲ እዩ። ኣብዚ መዓልቲ እዚ ሓንቲ ክብርቲ ጋሻ ምስ ክቡር ታሪኽ ዘለዋ ኢና ዓዲማ ኣምፂናያ ዘለና ኣብዚ ስቱድዮና። መደብና ጀሚርና ክሳብ ዝዛዘም ምሳና ክትሓብሩ ብኽብሪ ይዕድመኩም። ደጊምና ደጋጊምና ኣብ መላእ ዓለም እትርከባ ኣዴታት እንኳዕ ናብዚ ክቡር በዓል ኣብቅዓክን እንዳበልና፣ ሎማዓንቲ 11 ግንቦት መዓልቲ ኣዴታት እዩ። እዚ በዓል እዚ ድማ ኣዝዩ ክቡር በዓል እዩ። ንውሽጥኻ እትገልጸሉ፣ ፍቕርኻ ነዴኻ እተስተማቕረሉ፣ ኣዴኻ እውን ነዴኻ ዝገበረትልካ ነገር እውን ምስጋና እትህበሉ ዝበለጸ መዓልቲ እዩ እሞ፣ ንሎማዓንቲ ነተን ክቡራት ውቁባት ዝኾና ኣዴታትና ክቡር መዓልቲ ምእንቲ ክኾነለን ኣጸቢቕና ክነብዕለለን ድማ በዚ ኣጋጣሚ እዚ ይምሕጸን። ህዝቢ ኤርትራ ስትራተጂካዊ ረብሓታቱ፣ ረብሓታት ሓያላን ንምሕላው ተባሂሉ ብዘይድላዩ ብፈደሬሽን ምስታ ናይ ሽዑ እዋን ድሕርቲ ኢትዮጵያ ድሕሪ ምቑራን ናጽነቱን ክብሩን መጀመርታ ብልዝብ ደሓር ከኣ ብብረት ንምምላስ ኣብዛ ፕላኔት ተወዳዳሪ ዘይብሉ ከቢድ መስዋእቲ ከፊሉ እዩ። ልክዕ ከምቲ ብረት ሒዙ ኣብ ፊት ጸላኢ ዝተሰለፈ ዜጋ፣ እቲ ኣብ ዘቤታዊ ጉዳይ ዝነበረ ህዝቢ እውን ሰርቲ መግዛእትን መግዛእታዊ ስርዓትን ማእለያ ዘይብሎም ግፍዕታትን እዩ ኣጽዩ። ንሎሚ እምበኣር ኤርትራዊት ብምዃና ጥራይ ብስርዓት ኢትዮጵያ ዘይርሳዕ መከራን ግፍዕን ዘሕለፈት፣ ብሰንኪ ዝወረዳ ጭካነን መግረፍትን ነባሪ በሰላስ ዝተሰከመት ሓርበኛ ሕብንትን ኣደ ኤርትራዊት ኢና ቀሪብናልኩም ዘለና፣ ከምቲ ኣቐድም ኣቢልና ክንገልጸልኩም ዝጸናሕና እዩ። ናይ ሎሚ ጋሻና ከምቲ ኣቐዲምና ዝገለጽናዮ ማማ ገነት ገረዝግሄር እያ። መግዛእትን ምቕራፍን ሓርነት ንምስፋንን ኣሕዋታ ሓብሒባ ብምዕባይ፣ ከምኡ እውን ንሰውራ ዝወፈየትን ዘሰውአትን ኣደ እያ። ክብርቲ ወላዲትና፣ መጀመርታ እንቋዕ ናብዚ ክቡር በዓል መዓልቲ ኣዴታት ብሰላም ኣብጽሓና። ዕድሜና ኣኽቢርኪ ብምጻእኪ ብልቢ ኢና ነመስግነኪ። ነዊሕ ሰዓታት ኢና ክንሕዘኪ፣ ግን፣ ናይ ወላዲት ዕላል ከምኡ እውን ሰፊሕ ዝኾነ ታሪኽን ጅግንነትን ዝገልጽ ዕላል ስለ ዘለና፣ ግዜ ስለ ሰዊእኪ ዝመጻእክና ደጊምና የቐንየልና። ዕላልና ክንጅምር ኢና። ንስኻትክን ከኣ እዘን ደቂ ኣኽቢርክን ስለ ዝጸዋዕክናኒ ብጣዕሚ ኣመስግነክን። ገነተይ፣ እሞ፣ ከምዚ ክንብሎ ጸናሕና፣ ብድሕረ ባይታኺ ኢና ክንጅምሮ ነዚ ዕላል። ድሕረ ባይታኺ ክተዕልልና፣ ምስ ስድራ ቤትኪ፣ ምስ ኣሕዋትኪ ከተላልይና፣ ኣበይ ከም ዝዓበኺ፣ ኣተዓባብያኺ ከመይ ነይሩ፣ ኣስፍሕ ኣቢልኪ ክትገልጽልና። ኣተዓባብያና ጽቡቕ ነይሩ። ፎርቤ ኢና ንነብር፣ ግን መጀመርያ ተወለድኩ ብስራሕ ምኽንያት ባጽዕ ስለ ዝኸዱ ኣብ ባጽዕ እየ ተወሊደ። ካብኡ ንኣስመራ መጺና ገዛ ከንሻ፣ ካብ ገዛ ከንሻ ከኣ ንፎርብያ መጺና ማለት እዩ። ምድሪ ባቡር እዮም ዝሰርሑ። ብንእሽተኺ ዝነበርክዮ ኣተዓባብያ፣ ምስ ኣሕዋትኪ፣ ክንደይ ኣሕዋት ኣለዉኺ? ሸሞንተ እዮም። ምስ ኣዴኽን ከተላልይና። ሸሞንተ፣ ሓሙሽተ ወዳት፣ ሰለስተ ኣዋልድ። ኣደይ ፋኑስ ተወልደ ትበሃል፣ ኣቦይ ከኣ ገረዝግሄር ገረንኪኤል ትበሃል። ፎርብያ ሰራሕተኛ። ሕራይ ገነት፣ ኣድም ኣቢልኪ ኣብ ባጽዕ ከም ዝተወለድኪ ሓቢርክና ነይርኪ። ንኽንደይ እዋን ኢኺ ኣብኡ ጸኒሕኪ? ዝኽሪ ናይ ባጽዕ ከ እንታይ ይህልወኪ ይኸውን? ወይ ስጋብ ዓመት ገለ እንተኾነ። ኣንእሽተይ ኢኺ ነይርኪ? ኣንእሽተይ ነይረ፣ ኣይፈልጦን እየ። ቀልጢፍኩም ሽዑ ንኣስመራ። ንኣስመራ መጺኹም። ከም ዘዕልልዎ ግን ጓል 6 ወርሒ ኮይንክስ ፍርቁ ብእግርኺ ፍርቁ ብእንታሽሙ ፍሑኽ እንዳኸድክስ ጠፊእኪ ተረኺብኪ ኢሎምኒ። ኣብ ባጽዕ ጠፊእክዮም? እዋ፣ ጠፊኤዮም። ካብ ገዛ ወጺኤ ፍሑኽ እንዳልኩ፣ ጠጠው እንዳልኩ እንዳኸድኩ። ብምንታይ? ይወድቕ እትስእ። ረጓድ እየ። ሽዑ በቃ እንዳ ፖሊስ ወሲዶምኒ። ዝረኸቡኺ ሰባት? ዝረኸቡኒ ሰባት። ፖሊስ ወሲዶምኒ። ዓረብያ፣ ላእ ሓበሻ እያ፣ ላእ ዓረብያ፣ ላእ ሓበሻ እያ። ሕጂ ቆናኒት ናይ ኣደይ ክትሓልፍ ሪኣትኒ። ውይ፣ ጓል በሻ ሓይሎም እንታይ ክትገብር መጺኣ ኢላ። ሓበሻ ድያ ኢሎማ። እወ። እሞ ጽውዕያ ኣዲኣ። ኣደይ መጺኣ። ተራእይዋ ኣደይ ከደረይቲ እያ። ኣነ ቀያሕ። ጓላ ኣይኮነትን ኢሎማ። ጡባ ምስ ሃበትኒ ተቐቢለ ጠብየ። ወይ ጓላ እያ ኢሎም ሂቦመን ኢላ ስእሊ ተሳእልና ኣሎ ናይ ሽዑ። እዚኣ ከምዚኣ ጌርኪ ጠፊእክኒ ተረኸብክላ እያ ኢላ። እዋይ። ስጋብ ኣብዚ ናይ ባጽዕ። ጓል 6 ወርሒ ክትጠፍእ። መብዛሕትኡ ግዜ ሳብ 2 ዓመት 3 ዓመት እዮም መሊኦም ዝጠፍኡ ቆልዑት እምበር። እዋይ፣ ብንእሽቶ ውጽእ ምስ በልኩ እኮ ኣይ በቃ ጥዒሙኒ ብኡ ገይረ ፍሑኽ እንዳልኩ። መገዲ እዋ። ከምዚኣ ኢሎም ኣዕለሉኒ፣ ሓቒፎም ልቦይ ተሳኢለ ኣለኹ። ተረኸብኩላ ማለት እዩ። ናይ ብሓቂ ናይ ኣደነት ነገርሲ ብኸምዚ ይርዳእካ። ከይተዛረብካስ ብጡብ ውላድካ ትምስክረሉሲ። በቃ። ኣደ ኣደ እያ ናይ ብሓቂ። ትኽክል። ቆልዑት እንከለኹም ብንእሽቶኹም ማለት እዩ፣ ንእሽተይ እንከለኺ ዝኽሪ ቁልዕነትኪ ከመይ ትዝክርዮ? ኣብ ባጽዕ ተወሊድኪ ጥራሕ ኢኺ ጓል ዓመት ኢኺ መጺኺ። እዎ። ኣብ ኣስመራ ይኸውን ዝኽእል ግዜ ቁልዕነትኪ። ዝበዝሕ ኣብዚ ቸንቱር ኢና ኣሕሊፍና። ጓል 4 ዓመት መጺአ ኣብዚ ቸንቱር። ማለት? ኣብ ገዛ ነሕልፎ ነይርና። ካብኡ ካብዚ ፎርብያ ትምህርቲ ወጺእና እንዳ መምህር ጠለሁን ዝበሃል ሹቕ ላዕላይ ነይሩ። ኣብኣ ምስ ኣተና ኢና ምስ ብዙሓት ክላለ ጀሚረ። ህይወት ትበሃል ነይራ መሓዛይ፣ ኣዲኣ ሸቃጢት ጠስሚ። እዚኣ ብዙሓት እየን ነይረን። ህይወት፣ እዚኣ ኣዘነጋሽ፣ ጸሊም ብረት ዘለታ ምዕጉርታ ዑስማን ዓብድርሒም ዝደረፈላ መሓዛይ፣ በዓል ጓል ጠዊእካ ጽልኢ መሊእና ነይርና። በዓል ኣልማዝ ባቡር መሓዙት ኮይና፣ በቃ መሓዙት ዓሚረ ማለት እዩ። ናይ ንኣሽቱ። ምስ በዛሕና ሽዑ ናብታ ሽዑ ኣቢልና። እወ። ፓርቲ ንኸይድ። 14፣ 15። ፓርቲ ዝበሃል ኣይፈልጦ፣ ክዳነይ ዝኽደን ከምዚኣ እያ በቃ። ከይትርስዓኒ። ተላኢኸ ወፂኤስ ኣደይሲ ረኺበናኒ መንገዲ። ድሓር ሕፀሎ ንዕና ኢለናኒ። ሕራይ ተልኮስ ቅድም ንዕናይ ገዛና ኢለናኒ። እንታይ ክገብር? ሽዑስ ሚኒስከርት ትርኢ ትኽእል። ኣይክደንን እየ። እዚ እዩ ክዳነይ። ኣብዛ ነዊሕ። ድሓር ሽዑ ኣኽርያ ወሲዳ ክዳን ሚኒስከርት ትርኢ ትኽደንኪ። ዋ፣ እንታይ ክገብር እየ ሚኒስከርት ዝኽደን? እንታይ ኣሎ? በዚ ክዳነይ ዘይከይድ ሕፀ ምሽ ትብልና። ደሓን ንዕናይ። ተኸደንያ። ሕራይ ኢልና ተኸድካስ ከምዛ ህበይ ክበቃ ትኾኒ ትፈርሒ። እቲ ከተማ ክትርእዮ ደይ ተኸደንክዮ ክዳን ተኸዲንኪ። ኣበይ ሒዘትኒ ከይዳ? እዚ ጁኒየር። ሕጂ እዚ ቆልዑ ዝመሃሩ ዘለዉ ስነ ጥበብ። ኣብኡ ከይድና ኣብቲ ላዕሊ ፓርቲ ገለ መልክዕ ክወፅእ ኣይትወፅእን ኢኺ። ሒዛትኒ ስጋብ ሰዓት 6 ስድራ ክደልዩ። ካብኡ ደኣ ፍታሕ ኮልኮል ኮይና ለሚደ። ስጋብ ኣዲስ ኣበባ ከይድና ማለት እዩ። ከምኡ እዩ ከዓ ነይሩ እቲ ግዜ። እዋ። ናይ ብሓንሳብ ፓርቲ እንዳበልካ እዩ ዝኸየድ ነይሩ መስለኒ፣ ዓበይቲ ከለኹ። ዲስኮ ገለ መለ ነይሩ። በቃ። ናይ ቀትሪ እዩ ግን ነይሩ። ቀትሪ። ሕጂ እዚ ዝነበርክንኦ ዝንብሎ ዘለና ግዜ ኣብ መግዛእቲ ሃይለ ስላሴ ዝነበረ ግዜ እዩ እሞ፣ እቲ ሽዑ ዝነበረ ሰራዊት ናይቲ ስርዓት ከመይ ትፈርሕኦ ነይርክን? ከም ኣዋልድ ኮይንክን? ኣምሓርኛ ሓደ ትሰምዕን ኢኺ። እወ። ከመይ ነይሩ ኸውን እቲ ስግኣትክን ፍርሕኽን? ፍርሒ ኣሎ። ኣዋልድ ኮይንክን ብፍላይ። ፍርሒ እዩ፣ ግን ታሽሙ ድዩ ደፊርኪ ኢኺ ትኸዲ። እወ። ፍቕሪ እቲ ናይ ንእስነት እንድዩ፣ ዋላ ኣብ ሓዊ እተው እኮ ኣይርዳእኪ ድዩ። እወ። ጽቡቕ ዘለኺ እዩ ዝመስለኪ። ከምዚኢታት ነይሩ። ሕራይ ገነተይ፣ እስከ ብዛዕባ ወላዲትኪ ኸ እንታይ ትብልና? እንታይ ዝኽሪ እዩ ዘለኪ ብዛዕባ ማማ ፋኑስ ተወልደ? ገልጽልና፣ ከመይ ዓይነት ወላዲት ከም ዝነበረት። ወይ ጥዕምቲ ለዋህ ነይራ፣ ግን በርቲዕናያ። ሕጂ ናብ ኣዲስ ኣበባ ገጽና ኢና ክንጓዓዝ፣ እቲ ታሪኽ እውን ይመርሓና ስለ ዘሎ። እስኪ ኣብዚ ትብልዮ ዘለኺ ዕድመ ኢኺ ካብ ሃገር ወጺኺ ናብ ስደት ኣምሪሕኪ። ከመይ ነይራ እታ መዓልቲ? ብምንታይ ኢኽን ተበጊስክን? እንታይ እዩ ንዓኽን ክትብገሳ ዝገበረክን ምኽንያት? ከመይ ነይሩ እቲ መንገዲ? ክንደይ መዓልቲ ወሲዱ? ኣስፍሕ ኣቢልኪ እስኪ ናብቲ ሽዑ ግዜ ምለስና ገነተይ። 3 መዓልቲ እያ ትወስደኪ እኮ። ብምንታይ ነይሩ እቲ ጉዕዞ? ኣውቶቡስ። ኣውቶቡስ። 26 ክፍሊ 3 መዓልቲ እያ ትወስደኪ። ኣብ ሳልሳይ መዓልቲ ኣዲስ ኣበባ ትኣትዊ። እንዳዓረፍካ እዩ እቲ ጉዕዞ። ካብኡ ሰብ ደሊና፣ እንዳ ኣሕዋትና እንዳ ተስፋይ፣ እዚ መን ሽሙ፣ ፍቕረ ተስፋይ ኣቲና። ምስ ኣተኺ ደሎ እቲ ሽግር፣ ኣምሓርኛ ኣይትፈልጢ፣ ገለ ኣይትብሊ። ሽዑ ናበይ ናበይ ፋሕ ኢልክን ኩልኽን? ኦይ፣ ገሌና ጎንደር ተሪፈን። በዓል እዚኣ ሽማ ክጠፍኣኒ ኢሉ ጓለይ። ጎንደር ተሪፋ፣ ጓል ጠዊቕካ ጽገ፣ ሕጂ መጺኣ እንታይ ሽሙ ኮይና ኣላ፣ ናይ ኣዲኣ ንብረት ወሪሳ ድኳን ከፊታ ኣላ። እታ ሓንቲ ኣዲስ ኣበባ እንትን ኣሜሪካ ኣላ። እታ ሓንቲ ተመሊሳ ገድሊ ተጋዲላ፣ እዛ ህይወት መሓዛይ ዝብለኪ። እታ ሓንቲ መሓዛይ ሓዳር ገይራ ኣብ ባጽዕ። ሕጂ ከማን ቀረባ ግዜ ዓሪፋ። በቃ ክልቴና ተሪፍና ካብ ሸውዓቴና። ክልተ ኣዋልድ ተሪፍክን? እዋ፣ ሓንቲ መሓዛይ ህይወት ስዊድን ኣላ፣ ኣነ ኣብዚ ኣለኹ። በቃ እታ መጀመርያ ዘውጻትኒ ክወጽእ ደገ ክርኢ ዝተገበረት። ሕጂስ ታሪኽ ህይወትና ነዕልል ነይርና ከምዚ። ህይወት እኮ ኢኺ እዛ ኩላ ዝገበርክኒ ኢለ። እዋ ኢለትኒ፣ እዋ ተዝክርዮ ዶ ቻንስ ኢንዋንስ ክትብልኒ ኢለያ። ዋይ መሓዛይ ከምኡ ኣይትበሊ ተባሂልና። ዓሚ መጺኣ ነይራ። ንዕዳ ስቕ በሊ፣ ናይ ቀደም ሰብን ናይ ቀደም ሓጺንን ኣይርከብን እዩ። እስኪ ነዕልል ናይ ቀደምና ንብል። ዘሕለፍናዮ ታሪኽ ነዕልል፣ ንጻወት፣ ንስሕቕ። ግን ንሳ መስኪነይቲ፣ ኣነ ብጥዕና በልጻ፣ እሳ ብናብራ ትበልጸኒ። ደም ብዝሒ ሒዝዋስ ምሒሩኒ ኢላ እዚ ስፖርት ክትገብር ወዲቓ። ሕጂ ብዙሕ እግራ ኣይትንቀሳቐስን እያ። ኣብኡ ከለና ግን ከይደወለትለይ፣ ከይትጠሚ፣ ከይትሽገሪ፣ ኣጆኺ፣ እዛ ሓንቲ ጓለይ፣ እሳ ሓንቲ እያ ወሊዳ፣ እዛ ሓንቲ ጓለይ፣ ጓለይን ጓልክን እያ። ሓቃ። እያ ትብል። ስጋብ ሕጂ ኣደይ እያ ትብለኪ፣ መሓዛ እያ። ናይ ግዜ ቁልዕነት ግን ምሕዝነት ክሳብ ሕጂ ኣሎ ማለት እዩ። ስጋብ ሕጂ። ጾምኪ ከይትሓድሪ ተጠንቀቂ። ኣጆኺ እቲ ህይወት መሓዛይ ትብላ፣ ኖ፣ ኖ ትብለኒ። ብርኽቲ እያ፣ ጓል እዝግሄር። ጽቡቕ። ንማማ ህይወት ከኣ ኣብ ዘላቶ ሰላምን ኣሜን። ጥዕና ምስ ጓላ። ኣሜን። ምስ ጓላ ማለት። ምሕረት ሃባ። ርሑስ መዓልቲ ኣዴታት ክኾነልኪ። ኣሜን። ነይርኪ ማማ ኣብኡ ህይወት። ከለኺ ምስ ጓልኪ። ህይወት ምስ ሳራ ጓልኪ። እሰይ። ኣምላኽ ሳራ ተመርዕያ ብሰላም የርእየኒ። ኣሜን። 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 እሳ እያ ትምኒትና። ጽቡቕ። ሕራይ፣ እስከ ጽልዋ ናይ መዛኑ ሓዲርኪ ሃገርክን ስድራኽን ገዲፍክን ናብ ጎረቤት ሃገር ኢትዮጵያ ኬድክን፣ ህይወት ኣብኡ ከመይ ቀጺሉ? ንኣሽቱ ኢኽን፣ ቋንቋ ኣይትኽእላን ኢኽን፣ ንኽትነብር እውን ዝኾነ ነገር ክትሰርሓ ኣለካ። እንታይ ትሰርሓ ኔርክን? ብምንታይ ትነባበራ ኔርክን? መጀመርያ ኩላትና ኣብ ባር ኢና ተቖጺርና። ኣብዚ እንዳ ፍቕሪ ተስፋይ ዝብለኪ ወዲ ኤርትራዊ። ኤርትራዊ። ቁሩብ ሰሪሐ ግን ዳርጋ ነብሰይ ክኢለ ገዲፈየን። ፋሕ ኢልና ኣብኡ ምስ ኣተና። ምሕዝነትና ኩሉ ተሪፉ። ሎም ርእስኻ ምኽኣል ኮይኑ። እወ፣ ክትነብር ኮንካ ግድን። ኮይኑ። በቃ ድሕሪኡ ኣሕዋተይ ኣምፅኤ፣ ኤልሳ ኣምፅኤያ መጀመርያ። ድሕሪኡ ዮሴፍ ኣምፅኤዮ። ድሕሪኡ ሰሎሞን መፅዩ። ዮሴፍ ወዲ 7 ምስ ኮነ ኣብዩኒ ኩዕሶ ስለ ዝፈቱ ኣደይ ምስ መፀት ከይዱ ተመሊሱ ኣስመራ። እዚ ብርሃነ ከዓ ዳሕራይ መፅዩ፣ እሱ ከዓ ተመሊሱ ንገድሊ ከይዱ። ሕራይ ገነተይ፣ ኣብዚኣ ሓንቲ ስእሊ ቀሪብናልኪ ኣለና። ንዝኽሪ ንድሕሪት ክንመልሰልኪ። እዚኦም ኣብ ስእሊ ንሪኦም ዘለና መነ መን እዮም? ቅድም ከተላልየና እሞ። እዚኣ ኣነ እየ። እዚኣ ኤልሳ ሓፍተይ እያ፣ ኣደይ፣ ሜሮን ሓወይ። መዓስ ዓመተ ምህረት ነይሩ ይኸውን? ወይ ጓል ክንደይ ዓመት ነይርኪ ንስኺ? ኣብዚ ጓል 13 ገለ እየ። ጓል 13 ዓመት። ወላ እቲ መልክዕ እውን ኣይቅየርን እዩ ማለትሲ ካብዚ እቲ ቁኖ ቁኖ ኣዴታትና እዩ ከምቲ ንብሎ ኩሉ ግዜ። ኣከዳድና እውን? ኣከዳድና እውን ብዙሕ ኣይፍለን እዩ ካብዚ። እቲ ናይ ቀደም ስታይልን ፋሽን እንዳተመልሰ እንድዩ ዝመጽእ ዘሎ። ገነተይ ገይራቶ ዘላ ሕጅስ ኖርማል ሕጂ ክትክደኖ ትኽእል ኢኻ። ኣብዚ ግዜ እዚ ኣሎ እውን እቲ ፋሽን ኮይኑ ይስምዓካ። ናይ ክንደይ ፍልልይ ኣለዎም? ሜሮንን ኤልሳ። ሜሮን ኤልሳ። ጓል 2 ዓመት፣ 3 ዓመት እያ ትኸውን እዚኣ ሕጂ። እወ። እተዋ ድሕሪ ጥምቀት እዩ ምስ ተጠመቐ። ወላዲትካ ኣዝያ ለዋህ ምንባራ ነጊርክና ኢኺ። ትቐጽዓክን ነይራ ዶ? እውይ። ነይሩ ድዩ መቕጻዕ ቀደም? ኣሎን ፈረቓን። ሎሚ እንዳ እንታይ ትቐጽዖ? ናይ ቀደም እዩ ነይሩ መቕጻዕቲ። እንታይ ነይሩ መቕጻዕቲ? በርበረ ምዕጣን? እንድሕር ሓሪቓ ዋላ ብስና ተቢላትኪ ኣይርዳእን እዩ። ሓያል እያ። ብጣዕሚ ሓያል እያ ኣብ መቕጻዕቲ። ግን ልውህ ኣሎ፣ ልውሃትነት ኣሎ፣ ኣብ ርእሲኡ ከዓ መቕጻዕቲ ከዓ ኣሎ። እወ፣ እሞ ነታልሎም ኮይና ክትጻወቲ ትደሊ። እወ። ንሳቶም ከዓ ገዛ ክትብሊ፣ መጽናዕቲ ክተብሊ ደልዩ። ኮፍ ክትብል ኣብ ገዛ። እወ፣ እሞ ንሕና ከዓ ኣይንደልን፣ ክንጻወት ጥራይ ንደሊ። ኣሸኻኻት ዓለም ዝበሃል ኣሎ፣ ዝልዝል ገመድ ኣሎ፣ እዚ ዋርዋ፣ መዓት ነገር እንድዕሉ። ርሲዕናዮ ሕጂ እቲ ጸወታ። ትጻወቲ ትደሊ፣ እሰን ከዓ ኣይደልዮን። ኮፍ ኢልኪ ወይ ምስኣ ክትሰፊ ከላ ክትፈትል ከላ ምስኣ ኮፍ ክትብል ደሊ። ኣነ ሓንቲ ጓል ኣብቲ ግዜ እቲ፣ ሓሙሽተ እዮም ኣወዳት ዓበይቲ እዮም። ኣንተ ወይ እንታይ ትብልና ነርክ? እተን መሓዙትኪ እቲ ሚኒስከርት ግበር ኢለን። ናብራ እዚኣ እታ ጠፊአ ተረኸብኩላ። እዚኣ ስእሊ እዚኣ። እዚኣ። ንእሽተይ ናይ ባጽዕ። ነርኪ፣ እዋ። ሕጂ ኣብ ታሕቲ መን እርኢ ኣለኹ? መርዓት ናይዚ ሰብኣይ። መርዓ። እሱ ዓርኪ መርዓዊ ርእሱ እዩ። ኣቦይ ዓርኪ ርእሱ እዮም። ኦኬ፣ መርዓዊ ናይ እዚ መርዓዊ፣ ክልቲኦም እዚኦም መርዓውቲ። ኣደይን ኣቦይን ከዓ እነሆለ። ኣከዳድንኦም ልዕሊ ኩሉ ብጣዕሚ ምስ ብጣዕሚ ምስጠካ። ቆቢዕ ሪኢኽያ ኺ? ዘቢላ ናብዚኣ ናይ መርዓዊ። ናይ መርዓዊ እያ ዘቢላ ናብዚኣ። ግን እቲ ዝነበረ ወግዒ፣ እቲ ዝነበረ ጽባቐ፣ ቅርሲ ናይ ብሓቂ ቅርሲ እዩ። ብሓቂ። ልዕሊ ኩሉ ከዓኒ ምስኣልኩም ምሓዝኪ ከዓ ክሳብ ኣብዚ ግዜ እዚ ከዓ እዋ፣ ኣይፈቱን እያ። ኣብ ኢደይ ዝሕዞ ኩሉ። እዋ፣ ጽቡቕ። ምዕቃብ ስእልታት። ነዞም ደቂ ሓፍተይ ሕጂ እንታይ ዝብል፣ ኣነ ምስ ሞትኩ እሶም ትሕዝዎ ዝሕዝ ውላድ ስለ ዘየለ ከይተባላሽውዎ እየ ዝብል። ሕራይ እሞይ፣ ሕራይ ሓተኒ እዮም ዝብሉ። እዋ። ከለኹ ይህበኩም እየ ምስ ሞትኩ ስእሉ። ቅርሲ እዩ፣ ታሪኽ ናይ ስድራ እውን ብዓቢኡ ናይቲ ወለዶታት ታሪኽ ብኸምዚ እዩ ዝዕቀብ፣ ብኸምዚ ኢኻ ትዝክሮ። ጽቡቕ፣ እዚ ዝኽርታት ናይዚ ስእሊ ኣብ መንጎ መንጎ እንዳእተናዮ ክንከይድ ኢና። ቀጸልና ክንከይድ ኢና። ሕጂ ናብቲ ናይ ኢትዮጵያ ግዜ ዝበጻሕኩሉ ክንከይድ ኢና። እቲ ዕላል እውን ኣብ መንጎ ኮሊፍናዮ ስለ ዝጸናሕና። ኢትዮጵያ ምስ ኣተኺ ከመይ ጸኒሕኪ እቲ ዓዲ? ከመይ ተቐቢልኪ ገነተይ? ኣብቲ ዕድመ እቲ፣ እሞ ስራሕ ፈቲንኪ ዘይትፈልጢ ንፈለማ ግዜ ስራሕ ክትጅምሪ ከመይ ተቐባቢልክን ሽዑ? ደሓን እዩ ተቐቢሉና። ዝነበረ ስራሕ? ሓደ ኣብቲ ዓዲ እንታይ ሽሙ ስጋብ ሕጂ እንታይ የብሉኺ እዮም። ኣቑሑት ክትገዝእ ከለኺ ብዘይ ሰሊኺ ኩሉ ትወስድዮ። ሰሪሕኪ ትብልና ብሉኺ። ሕጂ የካይዶ። ንኣብነት ገዛ ኸራይ ጥራይ ክትሓስቢ። እዞም ፈለኛሞ እንተኾይኑ ናይ ፈለኛሞ ይለቅሓኪ። ፍርጅ ኣብ ገዛኹም መፂኦም ውሰድ እዮም ዝብሉኺ። ጋዝ ከምኡ። ሕጂ እስኺ እንተ ደኣ ክትሰርሒ ትደሊ ኮንኪ ክትሰርሒ ትኽእሊ ኢኺ። ግን ረብሻ ኣሎ። ኣይንኽእሎን ኢና፣ ንኣሽቱ ኢና። ብትኽክል ጓል ክንደይ ዓመት ነይርኪ ትኾኒ? ኣይዝክሮን እየ። ገምጋም። ምናልባት 18፣ 17፣ ናብ 19 ክኸውን። ንኣሽቱ ኢኺ ነይርኪ? ንኣሽቱ ማራ። ዋዒ ኣሎ። እዚኣ ስእሊ ኣብዚኣ ከዓ ፍልይቲ ስእሊ መፂኣ ኣላ። ፍልይቲ ስእሊ ክንርኢ ፀኒሕና እሞ። እዚኣ ናይ መዓስ ስእሊ እያ ገነተይ? ኤክስፖ መጀመርያ ተገብረሉ። መጀመርታ ፈለማ ግዜ? እዋ፣ ካብ ኣዲስ ኣበባ መፂና ኢና ኣቢልና። ዲቪዛ ኣይኮነን ተኸዲንክንኦ ዘለኽን? ኖ፣ ጎልፎ ሓደ ዓይነት ካብ ኒው ተኸዲንናዮ ዝመፃና። ናይ ዕቁብ፣ ናይ ማሕበር። ኣብዚ ዕድመ እዚ ኢኺ ንኣዲስ ኣበባ ከይድኪ? እዋ። ኣብዚ ዕድመ እዚ? እዋ። ኣዝኺ ንእሽተይ ኢኺ ነይርኪ። መሓዛኺ ድያ? እዚኣ ኣብ ኣዲስ ኣበባ ተላ ኣለኹ፣ እዋ። ጓል ዓድዋ እያ፣ ኣስቴር ትበሃል። ሕጂ ኣስመራ ከይደ ሓወይ ሞይቱ ነደይ ክድብሳ ምስ በልኳ፣ በል ምሳኺ ከይደ ኢላ ምሳይ መፅያ። መሓዛኺ። እሱ ናይ ብሓቂ ገበል ድዩ ተመን? ገበል። ገበል። ገበል ኢኽን ሒዝክን ዘለኻ? እዞም ተኹሪር እንድዮም ብመድሃኒት እዮም ዝሕዝዎ። ሓንቲ ይብለክን። እዋ፣ ኣለዉ ክሳብ ብድሕሪት ተሓቢኡ ከሎ ኢዱ ዘርጊሑ ኣፉ ሒዝዎ ኣሎ። ኣይፈራሕክንን ሽዑ? ይሕርፍፈካ። ቆርበቱ ትፈርሕ። እዋ። ገለ ስኽፍታስ። ከባድ እያ። ብጣዕሚ ከምዚ ብነብሰይ ዘሎ ኮይኑ ተሰሚዕኒ ሕጂ። ንስነት ኣብ ናይ ስምዓካን መዘከርታ ጥራይ ክስኣል ኢኺ ትብሊ። እወ፣ እሱ ደኣ እናሃለካ ከምኡ ስለ ዝኾነስ መዘከርታ እውን መፂኡ። ጽቡቕ። ጽቡቕ። ኣብ መላእ ዓለም ንትርከባ ክቡራት ኣዴታትና፣ እንቋዕ ናብዚ ክቡር በዓል እዚ መዓልቲ ኣዴታት ኣብጽሓክን እንዳበልና፣ ዕላልና ጌና ቀጻሊ እዩ ዘሎ። ንገነተይ ሕጂ ኸዓ ሓንቲ ስእሊ ንመዘከርታ ኣቕሪብናላ ኣለና። ገነተይ፣ ናይ መዓስ እያ እዛ ስእሊ? ዋይ፣ ቅድሚ 69 እዩ፣ ዓመተ ምህረት ክብሎ ኣይክእልን እየ። ዓመተ ምህረት ከ ኣይጽሕፉን እዮም ሽዑ ግዜ። እወ፣ ከባቢ እንተ ዘኪርክና። ኣብዚኣ ማርካቶ እያ ነይራ፣ እታ እንዳ ሰኣላይ ከይደ ተሳኢለ እያ። ኣብ ማርካቶ። ጸጉርኺ ምስዚ ናይ ሎሚ ግዜ ዘሎ ኣመሻሽጣ ተመሳሳሊ እዩ ዘሎ። ናይ ብሓቂ ይምለስ እዩ ዘሎ እቲ ምሻጦ መስለኒ። ይምለስ እዩ ኩሉ ፋሽን ክዳን። ከመይ እዩ ነይሩ ሕጂ ሽዑ? እዚ ጽቡቕ ከመይ እዩ ነይሩ ሽዑ እቲ ጸጉሪ ኣተሓሕዛኺ ምስዚ ሕጂ ዘሎ? ኣነስ ሽዓ ንመጀመርያ ግዜ ገይረያ። ክሰኣል ስለ ዝደለኹ እታ ክዳን ተኸዲነ ኣርቲፊሻል ገዚአ፣ እታ ሓንቲ ኣርቲፊሻል ከምዚ ገይረ ኣብ ክልተ መቒለያ። ኣርቲፊሻል ነይሩ ሽዑ ወላ? ነይሩ። ኣርቲፊሻል እዩ ዘሎ። ገብራ ነይረ፣ ኣርቲፊሻል እዩ። ርእሰይ ዳ ላጽያትኒ ከይወጽእ ማእታን። ርእሰይ ደገ ከይንወጽእ። ሽዑ ነዚ ኣርቲፊሻል ኣምጺኤ፣ ኪዳን በላይ ትበሃል ነይራ። ኩሉ ሻዕ ኣርቲፊሻል እያ ትገብር። ካበይ ኣምጺእኪ ኢለያ ካብ ድኳን ኢለ፣ ኣላ ከማን ስጋብ ሕጂ ገዛ ማንዳ። ሕጂ ሽዑኡ ገዚኤ፣ እዚኣ ገይረ በቃ፣ ስታይ ገይረ። ልክዕ ጨጉሪ ይመስል። ምስቲ ሸፋፍና፣ ምስቲ ዘሎ ቅርጺ፣ ምስቲ ገለ መለሲ። ክዳን ከዓ ልዕሊ ኩሉ ከዓ ሰፋፊኡ። እንታይ ነይሩ? ናይ ህንዲ። ህንዲ ሙሽ ላዕልን ታሕትን ንኽደና። ከም ናይ ህንዲ ስታይል። ከምኡ ኢና ስታይል ኢና ስፊናዮ። ተሰፊኡ ተገዚኡ ይኮነን? ጨርቂ ገዚእና ኢና ስፊናዮ ሸውዓቴና። ኣተን ብሓንሳእ ዝነበርኩም? ራእያ እንዶ ማሕዙት ወዳ። በዚኣ ዚፕ ኣለታ፣ እቲ ከዓ ሬክ ኤንድ ሮል እዩ ሳእኒ። ጽቡቕ። ዘናጣት እየን ነይረን። ብጣዕሚ። ብጣዕሚ። ሕጂ ክትሪኦ ከለኻ ኣከዳድና። ብጣዕሚ። እዚ ክዳን እዚ ማለት ዋላ እቲ ኣከዳድና ደኣ ይመለስ ብኻልእ ዓይነት ቅዲ ይቐጽል እምበር፣ እቲ መሻሽጣ፣ ንድሕሪት ኣዚና ኢና ንምለሰሉ ዘለና። ተናፋቒ ግዜ ይመለስ እኮ እዩ። ተናፋቒ ግዜ እዩ። ሕጂ ንኣብነት እዚ ሳክ ትብልዮ ይጠፍእ ምሽ፣ ተመሊሱ ሕጂ መጻላ ኣብ ዝኾነ ፒት ባር ክትርኢ ከለኻ፣ ዋእ፣ ገጽካ ትርሓቕታ ትገብር ተመሊስካ እየ ዝብሎ ረሲዐ። ይምለስ እዩ ዘሎ ዓይነቱ ወይ ቅርጹ ወይ ከዓ እቲ ቁሩብ ኣሰፋፊኡ ተቢሉ ንሱ ይምለስ እዩ ዘሎ። ሓራይ ናብ ዕላልና ክንምለስ፣ ኣብ ኢትዮጵያ ኢኺ በጺሕኪ ዘለኺ፣ ባር እውን ናትኪ ጌርኪ ኣለኺ። ከመይ ረኺብክዮ ሓድሽ ስራሕ ኣብ ሓድሽ ዓዲ ምስ ዝተፈላለዩ ሓደሽቲ ሰባት ከመይ ነይሩ ክብደቱ? ውግእ መቸም ግን ኣቲኻዮ ስለ ዝኾንካ ወይ ክትዕወት ወይ ክትደክም። እንታይ ዘኽብዶ ነይሩ ልዕሊ ኩሉ? እቲ ጫውጫው፣ እቲ ባእሲ። ንእሽተይ ኢኺ ምስ ንእስነትኪ። እዞም ኩለን ዓበይቲ ሽዑ ግዜ ዝከረኒ በዓል እዚኣ መስክነይቲ ሞይታ ኣላ። እዚኣ ባርባድመ፣ ፋኑስ፣ ገለመለ ዝበሃላ ነይረን። ገነት ሽማ ጓል ዓድዋ ነይራ። መካይን ሒዘን ኣብቲ ኣፍ ደገ ግዜ የምሲ። እዚኣ ንእሽተይ ቆልዓ ከመይ ገይራ ባር ከፊታ እንዳላ ከሪኣ። ሕጅስ ብዙሕ ነገር ከቢድ እዩ፣ ግን በዲህናዮ። ኣብ መጨረሻ ዳ ኣይተዓወትናን፣ ጸላእ መጺና እምበር። ከቢድ። ብጣዕሚ። በይንኺ ዲኺ ነይርኪ ሽዑ ወላ ኣሕዋትኪ? ኖ፣ ኖ፣ ክልተ ኣሕዋተይ ነይሮም፣ ዮሴፍን ኤልሳን። ዮሴፍን ኤልሳን። እባ ሰሎሞንን ኤልሳን ነይሮም። ኤልሳ ጓል 2 ዓመት እየ ወሲደያ። ሰሎሞን ከዓ ወዲ 14 መጺኡ። ጓል 2 ዓመት ኤልሳ ንምንታይ ብንእሽቶኣ ተፈልያ ካብ? ሓሚማ። ሕጅስ ነደይ ደበስ ክድብሳ ኢለ ምስ መጸእኩስ፣ እዚ ከብዳ ከም ዝተነፊሑ። ድሓር ሰበይቲ ትመጽእ ብደገ እሞ፣ ውይ፣ ኣቲ ፋኑስ እዚኣ ትሞተልኪ ኢላታ። ሞት ክናና ሙት፣ እስኺ ደይትሞቲ ኢለያ። ሽዑ እሳ መስከነት ፋኑስ ኢለያ። እንተ ወለድኩ ወለድኩ፣ እንተ ደይወለድኩ ጓለይ ንዓይ ትኾነን፣ እንተ ሞተት ከኣ ትሙት ኢለያ። ኣብኡ ክንደይ ጽዒረ፣ እግዚኣብሔር ይመስገን፣ ሰብ ኮይና ተማሂራ። ሓውያትለይ። ክሳብ ክንደይ ዓመት ምሳኺ ጸኒሓ? ዋ፣ ስጋብ እዚ እስር ቤት መጨረሻ በቃ እታ ገዛይ ስጋብ ዝገድፋ። ነዊሕ ዓመታት ኢኺ ኣዕቢኽያ። ኣይጸግመክን ነይሩ ምስቲ ስራሕ ዝነበረኪ ስራሕ? መጀመርያ ሰራሕተኛ ድሓን ርካሽ እዩ። ሰራሕተኛ ተዕብየልኪ እንዳ ሰብ እንዳሰራሕኩ ከለኹ ወሲደያ። ዳሕራይ ግን ናተይ ምስ ከፈትኩ ከዓ ብሰራሕተኛ እዮም ኩሎም ዝእለይኩ። ቀሊል እዩ ሰራሕተኛ። 3 ቅርሺ፣ 5 ቅርሺ ስታይ እሞ። ምስቲ ስራሕ ዝነበረ ሽዑ። ምስቲ ስራሕ ዝነበረ ቀሊል። ሕጂ ብኸምኡ ዘይትረኽቢ ሰራሕተኛ እምበር። ካልኦት ከድሒሮም ዝሰዓቡ ነይሮም ድዮም ካብ ኣሕዋትኪ? ብኸመይ ስዒቦም ኣሕዋትኪ? ሜሮን ሕጂ ወዲ 12 ዓመት እዩ መጺኡ። ስእሉ ኣሎ ከማን ኣብ ገዛ ረሲዐ እንተኾይነ እምበር ኣላ ኣብዚ። ወዲ 12 ዓመት እዩ መጺኡ። ብኸመይ ኣገባብ መጹ ነይሮም? ማለት ካብ ስድራ ትጽውዕዮም ዲኺ? ኖ፣ ሒዛቶም ትመጽእ እምበር። ኣደይ። ወላዲትኪ። ሰማይ ተብልን እያ ትመጸኒ ብዓመት ክትርእየኒ። ሓቃ እንድያ። ጆሴፍ ሽዑ ተመሊሱ ትምህርቲ ኣብዩ ኩዕሶ ጥራይ ኮይኑ ስርሑ። እቶም ካልኦት ግን ሰጥ ኢሎም ይመሃሩ ነይሮም። ሜሮን ይመሃር ነይሩ፣ ሰሎሞን ይመሃር ነይሩ፣ ካቴድራል ተማሂሩ። እዚኣቶም ከዓ ኣብቲ ጥቓይ ዘሎ ቤት ትምህርቲ እዮም ይመሃር ነይሮም። ኤልሳ፣ ሜሮን፣ ሰሎሞን ይመሃሩ ነይሮም ኩሎም። ኩሎም ካብ ሓንሳእ ምሳኺ ይነብሩ ነይሮም? እዋ፣ ብርሃነ ግን ትምህርቲ ወዲኡ መጺኡ ኣብ ውሽጡ ስለ ዝነበሮ ቃልሲ ኣነ ይፈልጥን እየ፣ ግን ቀልጢፉ እዩ ተመሊሱ ክኸይድ እየ ዓደይ ኢሉ። ኣቑሑት ሂበ ኣይኣመነን እየ ገዛ ክኣቱ ናብ ካልእ ከይከይድ ሰደዮ። ኣብ መቐለ ደቂስዎ ንሰሎሞን ሜዳ ከይዱ። ሰሎሙን በይኑ ነስመራ መጺኡ ማለት እዩ። ኣስመራ መጺኡ ኣቑሑት ኣብጺሑ እሷ ተመሊሱ። ንኢትዮጵያ ወላ ንኣሜሪካ? ንኢትዮጵያ። ካብኡ ካባይ ምስ ከደ፣ እዚ እስሪ ምስ ጀመረ፣ ዕግርግር ምስ ጀመረኒ፣ ነዚ ዝብለኪ ትግራዋይ ቆልዓ ኤርትራዊ መሲሉ ቀሪቡና፣ ኩሉ ሚስጥር መስተ ገለ ለሚድዎ። ሓሪቐ ሽዑ ሰዲደዮ። ደሓር ክንምለሶ ኢና፣ ድሒሩ ኣለና ሕቶታት። መቸስ ከቢድ እዩ እቲ ናብራ ክትሓስቦ ከለኻ። ብሓቂ። ኣሕዋት ሓላፍነት ሒዝካ እሞ ምስዚ ትብልዮ ዘለኺ ብዙሕ ብድሆታት እሞ ስራሕ ሒዝካ ኣዝዩ ከቢድ እዩ ነይሩ። ብድሕሪኡ ዘለና ብድሕሪኡ እንታይ እዩ ነይሩ? ምኽንያቱ ኣዝዩ ከቢድ እዩ፣ ከምዚ ራሄለይ ክትብሎ ዝጸንሐት፣ ኣሕዋትኪ ኣምጺኺ፣ ንባዕልኺ እውን ንእሽቶ ኢኺ ነይርኪ። ድርብ ሓላፍነት ተሰኪምኪ፣ ንኣሕዋትኪ ከም ወላዲት ኮንኪ ክተዕብዮም ጀሚርኪ። ኣብዚታት ዘጋጥመኪ ዝነበረ ብድሆ እንታይ ይመስል? እንታይ እሞ፣ እዛ ምእሳር ምስ በዝሐ ከቢዳትኒ። ምኽንያቱ ብርሃነ ምስ ከደ፣ ሰሎሙን ምስ ተመልሰ፣ ምስዚ ቆልዓ ተዓራሪኹ፣ እዚ ዘወንጌል ዝበሃል። ብርሃነ ኣበይ ከይዱ ብሎ፣ ገድሊ ከይዱ። ካብኡ ሽዑ ተጋደልቲ ኣሕዋት ኣለዋ፣ ገንዘብ ተዋጽኣ ኢልካ ዘይገበርክዎ ግብሪ ጠቂኑኒ ማለት እዩ። እንታይ እዩ እዚ ዘወንጌል ዝበሃል ዘሎ ሰብ? ኣበይ እዩ ከተላልይዎ ንብርሃነ? ጎረቤትና፣ ብጉርብትና። ኣብ ኢትዮጵያ እዩ? እዎ። እስኪ እቲ ዝነበረ ኩነታት ነዕልለሉ ገነተይ። ምኽንያቱ ኣስፊሑ እቲ ሰብ ከዓ ዕላል ክሰምዖ። እዚ ቆልዓ ጎረቤትና እዩ፣ ምስ ኣሕዋተይ ርክብ ገይሩ። እቲ ዓበ ምስ ከደ፣ እቲ ንእሽተይ ምስ ተረፈ፣ ብርሃነ ከይዱ ሰሎሙን ምስ ተረፈ፣ ኣበይ ከይዱ ሓውኻ ኢልዎ። ኣብ መስተ እዮም ዘለዉ ማለት እምበር፣ ብውንኡ ክነግሮ ኣነ ይኽእል ኢለ ኣይሓስቦን እየ። ሜዳ ከይዱ ኢልዎ። እዚኣ በዚኣ መበገሲት ገይሩ ነቲ ሰብኣይ ጸላኣየይ ዝኾነኒ ዘሎ ባዕሉ ንዑ ይሕብሮ ማለት። ሕጂ እሱ ከሲሱ ናብ ሶስተኛ ኣቕርበኒ። መን እዩ እዚ ጸላኢ በርሀ ነጋሽ፣ በርሀ ነጋሽ። ናይ ኣጋዝያን ቤት ትምህርቲ ዳይሬክተር እዩ፣ ፍሉጥ እዩ። ምስ ዓበይቲ ምስ ንኣሽቱ እሱ ኣፍልጦም ገንዘብም ኣሎ። ኣነ ዓቕመይ ኣይኮነን ኣብቲ ሰዓት። በቃ ሽዑ ወስዱኒ፣ እኺለ ሶስተኛ ኣትየ፣ ቀይሕ ሽብር ዝነበሮ ግዜ። ሽዑ በቃ ኣትየ፣ መጀመርያ እዚ ክልተ እግረይ ኣሲሩ፣ እዚ ኣብዚ ዕጨይቲ እትዮም ከምዚኦም ይግልብጡ። ኣብዚ ዝባነይ ኣሎ ስጋብ ሕጂ ከምዚ ገይሮም ትኹርማጅ ዝገርፉ። ተጋሪፈ ኣብ ማይ ኣትየ፣ ማይ የስትዩኺ ስጋብ ዕቕ ዝብለኪ። እዚ ኩሉ ኮይኑ ምንም ነገር ስኢኖም። ዘይፈልጦ ዘይሰራሕኮ እሞ ከመይ ገይረ ክልፍልፍ? የለን፣ ኣነ ዝሰራሕኮ ነገር የብለይ፣ ዝፈልጦ የብለይ። በቃ በዚኣ ወፅየ። ተመሊሱ ከሰኒ ናበይ ኣቱ ዝተፈላለዩ ሰባት ተሕድር ኣላ ኢሉ ከዓ ካርቸለ 3 ወርሒ እሰር። ካብ ካርቸለ ከዓ ወፅእ። እንደገና ካብኡ ንገለ በዚ ደህንነት ድዩ ገለ ዝበሃል ከዓ ናብኡ ከይድ ይምርመር። ምንም ነገር ይስእኑ። ኣብ መጨረሻ ሶስተኛ እያ ዝሓየለት፣ ሶስተኛ ወስደኒ። ሶስተኛ ምስ ኣትኹ ተራኸቦም ኩለና ደቂ ኣንስትዮ ኣለዋ ምሳና። እንታይ ሽሙ ሽጋራ ሰትያ ነይራ። እንታይ ሽጋራ እንታይ ገብረለን ሕጂ ሰትያ ኣላ። ሓሳበን ከጥፍኣለን እዩ። ድሓር ነቲ ዋርድያ ፅዋዕ ኣቢለ 10 ቅርሺ ባንካ ሽጋራ ኣምፅኣለይ ሮዝማን ኢለ። ሕራይ ኢለኒ። ነታ ሽጋራ ክበኒ ምስ መፀ ወይዘሮ ገነት ትብለኒ። መን እዩ እሱሪ ክትፈልጢ ዲኺ ኢለኒ። ኣነ ይፈልጠን እየ ኢለ። ሓቀይ ካብ ስጋብ ሽዑስ ክንድኡ ይገነነለይ። ድሓር ኣይፈልጦን እየ ኢለዮ። ስጋብ ሕጂ ትፈልጥየን? ኣይፈልጦን። እሞ በርሀ ነጋሽ እንድዩ እሲሩኪ። ዋእ ኢለ። እወ። ካብ እዛ ሽጋራኻ ሓዛኻ። ድሓር ባዕለይ ኣለኹ። ካብ ሕጂ እንቋዕ መንገዲ ሓበርካኒ። የቐንየለይ ኢለዮ። ካብኣ ሰዓት 4 እቲ ኮረኔል ይፅውዓኒ። ፀዊዕኒ ጓዲ ኮረኔል ኢለ። ሳትጠይቀኝ ነው ልመልስልህ ኢለ። በምን ታውቂያለሽ ኢሉኒ። ለምን አላውቅም ኢለ። እኔ ፒውር ኢትዮጵያዊ ነኝ። ምንም አበሳ የለኝም። የሰራሁት ነገር የለም። የከፈልኩት ገንዘብ ካለ ፋክቱር ይምጣ። ትግርኛ እንዳገበርኪ ገነት ኣይንኽእልን ኢና ንሕና ኣምሓርኛ። ዝሰራሕኮ ነገር ተዳልዩ፣ ሄ ፋክቱር ኣቕርበለይ። ዝሃብክዎ ሰብ ዘሕደርክዎ ተሎ ማስረጃ ኣቕርበለይ። ኣነ ፅሬቲ ኢትዮጵያዊት እየ። እዚ ዘእስረኒ ዘሎ ሰብ ግን ትዝክር ተደኣ ኮንካ መዓት ሰብ ኣቕቲሉ እዩ ካብዚ ከይዱ። ሓንቲ ድኳን እዚኣ ይካረያ ባጋ ቢልዮን ድዳ ኢንሹራንስ ይኣትወላ። ኢንሹራንስ ኣትዩ ባጋ ቢልዋ ከይድ። መዓት ኤርትራውያን በዓል ግደይ ያሲን ክንደይ ዘሳቀየ ሰብ ወሪኡ ኣለኒ። እዚ ከምዚ ገይሩ ሰሪሑ ሃዲሙ ነይሩ። ሕጂ ሃይለ ስላሴ ምስ ወደቐ፣ ደርጊ ምስ መፀ፣ መፂኡ ሰብ መሲሉኩም ደሎ። ንኽልቴና ሕቖና መርምር ኢለዮ። ኣነ እንታወይቲ እየ፣ ንስኹ እንታወይ እዩ። እንታይ ኬዝ ኣለኒ? መርምር። ኣነ ሽዑ ተቐተልካኒ ደስ ብለኒ ኢለ። በሊ፣ 5000 ዋሕስ ፀውዒ ኢለኒ። ሕራይ ኢለ፣ ኣቶ ተፈራ ዝበሃሉ ወዲ ዕቁብና ነይሮም፣ ወዲ ዓድዋ እዮም፣ እቲ ወዲ ኣኽሱም እዩ። ንዖም ፅዋዕ ኣቢለ ናይ ዕቁብ ነይሩና ሰንበት ሰንበት 100 100 ቅርሺ። ንዑ ተዋሕሱኒ ብ500,000 ኢለ። ሕራይ ገነት ጓለይ ንዓኺ ድዩ ሓሰክተ የለኪ ኢሎምኒ። ፍርቁ ምስኡ ኣሎ እቲ ገንዘብ ናይ ዕቁብ፣ ፍርቁ ከዓ ይኽሰሮ እግዚኣብሔር ይፈልጥ። ካብኣ ለይቲ መፅየ ነዛ ባር ሸይጣ ኣቢለ ቅድሚ ምሻጠይ ከፍተኛ ከይደ ንኤልሳን ንሜሮንን ሕለፍ ወረቐት ሃቡና ዓዶም ክሰዶም። ንዓይ ተደለኹም ቅተሉኒ ኣለኹ ምሳኹም ኢለ። ሕራይ ኢሎም ምስ ሃቡኒ ንሜሮን ንኤልሳ ሰዲደዮም ዓዶም። ኣነ ብለይቲ እዛ ባር 12,000 ሸይጠ ንጅጅጋ ከይደ። ጅጅጋ ምስ ከድኩ ከምዚ ገይረ ሰለይ ቦርሳይ ምስ ኣቐመጥኩ ኮፍ ኢለ በይነይ ኣብ በረኻ እንዳ ሻሂ ኣተኹ፣ እንዳ ምግቢ ኣተኹ። እዚኣ ኮፍ ኢለ ከለኹ ባቡር ትሓልፍ ትመፅእ፣ ቅድሚ ባቡር ምምፃኣ ናበይ ደሊኺ ይብሉኒ። ንጅጅጋ፣ ንጅቡቲ። እንታይ ክትገብሪ? ኤርትራዊት ዲኺ? እወ። እሞ 3,000 ኤርትራውያን ተኣሲሮም መፂኦም ንደርጊ ሂቦሞ እንዳረኣኽስ ተመሊስካ ባዕልኺ ኢድካ ከተእትዊ? እታ ባቡር ምፅእ ምስ በለት ተሲአ ገዲፈዮ ደይከይድ ኣዲስ ኣበባ ኢለ ብድድ ተልኩ ሰልዲ የለ ገለ የለ። ክዳነይ ኩሉ ረሲዐዮ እታ ባቡር ምስ መፀት። ሰልዲ ምስ በለኒ ሽዑ ዘኪረ ርእይቶ በልኩስ ቦርሳ የብለይ ሰልዲ የብለይ። ደሓን ደሓን ክንከፍለልኪ ኢና ኢሎም ከፊሎምለይ። ኣዲስ ኣበባ ኣትየ ኣማኒተይ ነይራ ጓል ዓድዋ ኣበባ ኣስፋው ትበሃል፣ ዕድመን ጥዕናን ሃባ። በሊ ኣብ ገዛይ እንድሕሪ መፂእኪ እዚ ኩሉ ነቕሽቲ ዝፀዓረትለይ ዘበለትለይ ገዛይ ተኾንኪ ገዛይ ምሳይ ከም ትቐርቢ ፈልጥ እዩ ክፍትሸኪ እዩ። ካብ ጅቡቲ ዝመፀት ኣላ ስክሪቶ ዝኸፈተት ኣለም ሽማ ጓል ዓደይ ኣብኣ ክሓብኣኪ ኢላ ወርሒ ሓቢኣትኒ። ካብኣ በለ ኣለም 100 ቅርሺ ሃብኒ ኢለያ 100 ቅርሺ ሂባትኒ መቐለ ከይደ። ካብ መቐለ ብኮምበ እዩ ወርሒ ተቐሚጠ። ካብኣ እንዳ ተክለሃይማኖት ከይደ ብኽይ ውዒለ ሎም መዓልቲ ሲ ሬሳይ ጥራይ ናብ ስድራይ ኣእትዎ ጎይታ ኢለ። ካብኣ ቅተለኒ። ምሸት ደቂሰ ከለኹ ኮምበይ ትመፅእ። ኮምበይ መፂኣ ብላኒ። ሕራይ ምዞም ሰራዊት ማለት ተዓጂቦም ዝኸዱ ኣብኣ ስቕል ኣቢሎምና ይኸይድ። ዓዲግራት ምስ በፃሕኩ እዚኣ ሳባር ምሳና ትሰርሕ ነይራ እያ፣ ናይ ሻዕብያ እሰርዋ ኢሉኒ። ተኣሲረ። ሽዑ እንታይ ኣሎ ምሳይ ፓስፖርትን ቪዛን ሰብ ዝሰደደለይ ካብ ስዑድያ ነይሩ። ካብ ትሽገሪ ንዒ ንስዑድያ ኢሉኒ። እዛ ፓስፖርት ከምዚኣ ገይረ ብሽቓቕ ከእትዋስ መልሲ ኣምላኽ ፈልጥ ንምንታይ ግን እንታይ ገይራትኒ ኢለ። ሽዑ ወዲ ዓዲ ቀይሕ እዩ ሓላፊ ዘሎ። ናበይ ትኸዲ ኣለኺ ኢለኒ። ነስመራ። እንታይ ክትገብሪ? እዚኣ ፓስፖርትን ቪዛ ኣላትኒ እሞ ንስድራይ ሰላም ኢለ በስመራ ገይረ ንጅዳ ክኸይድ ኢለ። ካበይ ከም ዝመፀለይ እዚ ምኽሪ ይፈልጥን። ኮምበይ ጠጠው ኣቢሉ ስቐልዋ ኢሉ እስኪ ኢሉኒ። ኣበይ ዓድኺ ኢሉኒ። ማዕረባ። ሕጂ ማዕረባ ዲኺ ክትከዲ ኢሉኒ። እወ ማዕረባ እየ ክወርድ ስድራይ ማዕረባ ኣለዉ ኢለ። በቃ ተሰቐል ኢለ። ዓዲ ቀይሕ ምስ በፃሕኩ ከዓ እዚኦም ወላሞ ፀንሑኒ ከዓ ታሴራ ኢሉኒ። የለኝም። ናይ ሓማደ ጥረን ኣዋልድ ነይረኒ። ታሴራይ ገለ መለይ ኩሉ ጠፊኡ ምስቲ ቦርሳይ። ታዲያ ብምንታይ ክትሓልፊ ኢሉኒ። እግዚኣብሔር ይፈልጥ ኢለ። ከእግዚኣብሔር በላይ ማንም የለን። ልዕሊ እግዚኣብሔር ማንም ስለ ዘየሎ ኪዲ ሕለፊ ኢሉ ገዛይ ኣትየ እግዚኣብሔር ይመስገን። ካብኣ ናብ ክፍሊ ህዝቢ ናትና ከይደ ኣብ በዓል ኣዝመራ ኣብ ዝባን ከሎ ዝሰርሕ በዓል ሓፋሽ ኩሎም ኣብኡ ፀኒሑ በዓል ቀደስ እግዚኣብሔር ይመስገን ወረቐተይ ሂቦም። ፅቡቕ ገነተይ፣ ድሮ ካብ ኢትዮጵያ መፂእኺ ማዕረባ በፂሕና ኣለና። እስኪ ብድሕሪኡ ዝቐፀለ ጉዕዞ ከመይ ነይሩ? እቲ ብድሕሪት ገዲፍክዮ ዝመፃእኺ 5,000 ዋሕስ ኣውሒስኪ እንታይ ኮይኑ ብድሕሪኡ? ወይ መን ክሓቶ? ኣይሓተትኩን። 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 ክትሓዝ ተኾይኑ ነቲ ሰብኣይ እዮም ክትሓዙ ማለት እዩ። እወ፣ ብድሕሪኡ ከመይ ቀፂሉ ኩነታት? ስድራ ብኸመይ ረኺብክዮም? በቃ ርክብ ስለ ዘለና፣ ቴሌፎን ስለ ንራኸብ፣ መሻርፍ ስለ ዝሰደሎም ዝነበርኩ መራኸቢ ስለ ዘለና፣ ቀዳማይ ምምሕዳር፣ ካልኣይ ከዓ እንዳ ኣቦይ እምባየ እዚ ሙሴ ንህቢ ትፈልጥዮ ዲኺ? እወ፣ እወ። ኣብ ገዝኦም እየ ዝድውለሎም ቴሌፎን። ገዝኦም ናይ ገዛ ኣላቶም 1285 ገለ ስጋብ ሕጂ ረሳዕኳን ቴሌፎና ዴሊ ኩሉ መዓልቲ ስለ ዝድውል ስድራይ ስለ ዝረኽቦም ቀረባይ ገዛ ጎረባብቲ ስለ ዝኾንና። ኣበይ ከባቢ እዩ ነይሩ? ኣብዚ ፎሮቤ። ፎሮቤ። እንዳ ኣቦይ እምባየ ስልኪ ኣላ ብኣይና ንራኸብ። ኣብኣ ድውለሎም እሶም ገለ ተደልዮም ሚስኮል ገብሩለይ እሰደሎም ባንኪ ገይረ እሰደሎም። እዚ ወይ ሽሙ ጠፊእኒ ወዲ ኣቦይ ሞባ ኣሎ ባንኪ ዝሰርሕ ነይሩ ናብኡ ባንኪ ሰደሉ እሱ ከዓ ንስድራ ህቦ። እቲ ትሰድሎም ዝነበርኪ መናበይኦም ገንዘብ ማለት እዩ። እዋ፣ መሻርፎም፣ ምኽንያቱ 50 ቅርሺ እያ ጥሮታ። ስራሕ የለን፣ ተዓጽዩ ባቡር። እንታይ ገይሮም ክነባበሩ? ኣብቲ ዘድልዮም ሰዓት መሻርፎም ክንዲ ስደድልና ብሉ፣ ወይ ሰዲ ስደድልና ብሉ። እታ ዘላትን እታ ዝኽእላ፣ በቲ ቆልዑ ሒዘ ኣለኹ። በቲ ኸዓ ንዖም ከዓ ክትናብይ ኣለኪ ናይ ግድን እዩ። ከምዚ ሓሊፉ ህይወት። ብድሕሪኡ ከመይ እዩ ንገዛ መጺኺ? እቲ ዝነበረ ኩነታት? ናበይ ገዛ? እዚ ገዛ ካብ ሱዳን ምስ መጻእኩ እኮ እዩ። ካብ ማዕረባ ምስ ከድኪ? ካብ ማዕረባ ንሱዳን ምስ ከድኩ። ሱዳን ኢኻ ኣቲኺ? እዋኒ። ራይት፣ ናይ ሱዳን ዝነበረ ጉዕዞ ብኸመይ ተበጊሱ? ብኸመይ ኢኺ ንሱዳን ኣቲኺ? ብኸመይ እቲ ሓሳብ ነቒሉ? ምክንያቱ ማዕረባ እንድሕር ኣቲኽስ ንገዛ ክትመጺ ኢና ንጽበኖ። እዋ፣ ከመይ ጌርክሞ? ተደላየት ኢኺ። ከመይ ጌርክ? ወይ ዝፈልጡ ንረኽቡን እብዚ። ኣነ ጓል ገዛ ኣይኮንኩን። ኣብ ባር ስለ ዝኾነ፣ ዝኾነ ወታደር ክፈልጠኒ ይኽእል። ኣብዚ ላ ክብል ይኽእል። ኣብቲ ተደላይቲ ወረቓቕተይ ኣሎ። ኣብ ናይ ጸጥታ ዳሕራይ እኳ ዝመጸ ኣሎ ናትና ኣብዚ ጥቓ ኢምፔሮ ዘሎ ናይ ጸጥታ፣ እቲ ናብኡ ዝነበረ ሕጂ ኣብዚ ኣሎ። እዚ መን እዩ ሽሙ ጠፊእኒ እምበር። ሕጂ ካብኡ ንላዕሊ ሓደ ጉራጌ ነይሩ፣ ዓርኪ ሓደ ሰብ ዝፈልጦ፣ ሓግዛ በጃኻ ሓፍተይ ሰብ የብላን ኢሉ። ኣብቲ እንዳ ጸጥታ 10 ሻዕ ይመላለስ ነይረ። መጀመርያ ናብዚ ኣትየ፣ ሰብ ሒዙኒ ኣትዩ። ግን እቲ ዝበለጸ ተሓባበረኒ እቲ ዮሴፍ እዩ፣ እቲ ቦታ ለቃ። እቲ ዘመዱ እዩ፣ እቲ ኸዓ ዓርኩ ንሓደ ሰብ ወዲ ኤርትራ እዩ፣ ሓውና። ሽሙ ክገልጾ ኣይደልን። ይሕግዘኒ ነይሩ። ስለዚ በዚ ምኽንያቱ ካብኣ ምስ ወጻእኩ ኸዓ መድመይቲ ጥራይ ኮይኑ በቃ ቃንዛ ሲኢነ። መእተው እንዶ ኦፕሬሽን ግበር ኢሎምኒ ሜዳ። እንታይ እዩ ኣምጺእዎ እቲ ትብልዮ ዘለኺ ሕማም? ትሕቲ እግረይ ተገረፍኩ። ኣብ ቤት ማእሰርቲ ከለኺ ዝተገረፍክዮ? እወኒ። ሕራይ ገነተይ፣ ማዕረባ በጺሕና ኣለና። ኣብ ማዕረባ መን እዩ ጸኒሕኪ? መን ተቐቢልኪ? ኣቦይን ኣደይን፣ እዛ ሓፍተይ ከኣ ኤልሳ ዝበልኩኺ። በየን እዮም መጺኦም? ምኽንያቱ ኣብ ኣስመራ ኢኺ ገዲፍክዮም ኔርኪ መስለኒ። እወ፣ ጥሮታ ምስ ኾነ 50 ቅርሺ እንታይ ከተነባብሮ እሞ? ንቡን ሽኮር ኣይትኸውን እያ። ኣብኡ ግን ጀርዲን ኣለና፣ ግራት ኣለና። ክሓርሱ ዓዶም ኣትዮም። መነባብሮ ምስ ከበዶም እዮም ናብ ማዕረባ ተመሊሶም። እወ፣ ዝዓጽዮሞ ዝገዛና ናብኡ ኸይዶም። በቃ ኣብኡ ጸኒሖምኒ። ካብኣ ተውሮ ሒዞምኒ ኸይዶም ቤት ጽሕፈት ኣፍቂዶም ባዕሎም ወዲኦም ሒዞምኒ ኸዓ ንሱዳን ከይደ። ስዒብኪ ናብ ስደት ኢኺ ቀጺልኪ እውን ገነተይ፣ ካብ ማዕረባ ምስ ኣተኺ። ናይ ስደት ኣበጋግሳኡ ንሱዳን ምኻድ ከመይ ነይሩ? ብኸመይ ተላዒሉ? በየን በየን መንገዲ እስኪ ኸድኪ? በዚ ኣስመራ እንድሕር ኣትየ ክተሓዝ እየ። በዓልቲ ዋሪ ስለ ዝኾንኩ ፍልጥቲ እየ። ሕጂ እቲ ዕድል ዘሎ ንሱዳን ጥራይ ክኸይድ ዘለኒ። ንሱዳን ከኣ ስድራይ ከይዶም ንክፍሊ ህዝቢ ወዲኦምለይ ማለት እዩ። ቆጸራ ሂቦምና፣ ቆጸራ ሰዓት ምስ ኣኸለ ስድራይ ሒዞምኒ ከይዶም፣ ተበጊሰ ምስ ተጋደልትና ከይደ ማለት እዩ። ንሱዳን በየናይ መንገዲ ኸድኪ እስኪ ትዝክሪ ዶ? ዋይ፣ ፍርቁ ብመኪና፣ ፍርቁ ብእግርና እዮም ሒዞምና ከይዶም። በዚ ክብሎ ኣይክእልን እየ። ነዊሕ መንገዲ ኢኺ ተጓዒዝኪ? ነዊሕ መንገዲ እዩ። ድሕሪ ክንደይ ኣቲኹም ንሱዳን? ናይ ደቂ ኣንስትዮ በዓል ነይሩ። ኣብኡ ኣዕሪፍና ምስ በዓል ኣዜብ። ካብኡ ተመሊሰ ምስ ነገርኳ ከምዚ ዓይነት ጸገም ኣለኒ፣ ትሕቲ እግረይ ተገረፍክዎ፣ ማህጸነይ ደም ስኢሉ ዝፈስስ ምስ በልኳ፣ ንዒ ተመርመሪ ኢላትኒ። ዋ፣ ወይ ኦፕሬሽን ትብሉኒ፣ ገለ ትብሉኒ፣ ቅድም ንብርሃነ ክሪኦ ኣለኒ ኢለ ኣብየያ። ንምንታይ ንብርሃነ ክትርእዮ ደሊኺ? በዛ ኣትያ በዚያ ወፂኡ ኢዱ፣ ክልተ ኢዱ እዩ ተሃሪሙ። መውጋእቲ ነይርዎ። መውጋእቱ ኣብ ንሕድሕድ ውግእ ተዋግኦ። በቃ በዚኣ ምኽንያት ሱዳን ከይደ። ሱዳን ምስ ከድኩ ሕክምና ክወስደኪ ኢሉኒ። እዚኦም ሰባት ጋሻ ዝመጻኻ ጡጥ ክርስዕልክዮም፣ መቐስ ክርስዕልክዮም ካባና ዝሓሰመ ነይሩ እቲ ሉቺ ናቶም ሽዑ ግዜ 85። ሕጂ በቃ ኣነ ይገብር ነየ ኦፕሬሽን ደ። ሓደ ርሑስ እግሪ ቆልዓ ክውለድ ናጽነት መጽያ ኢልኪ፣ እወ በቃ። ልክዕ መድሃኔኣለም ከኣ ጽሒፍዎ ኣብታ 5 ዓመት ናጽነት መጽያ። ሕጂ ዓደይ ከይደ ክገብር ኢለ። ምስ ብርሃነ ሽዑ ብኸመይ ኢኹም ተራኺብኩም? ምስ ብርሃነ? ምስ ብርሃነ ኣብ ሱዳን ኣራኺቦምኹም? ባዕሎም ተጋደልትና ሒዞምኒ እንድዮም ከይዶም። ኣብ ዴም ቤት ጽሕፈት ወሲዶም ኮፍ ኣቢሎምኒ። ክልተ ሰለስተ መዓልቲ ሒዞምኒ ምስኦም እንዳተመገብኩ፣ ምስኦም እንዳደቀስኩ። ካብኣ ደልዮም ኣምጺኦሞ። መጺኡ ወሲዱኒ ሓወይ። ናበይ ኢኹም ከይድኩም? ንገዝኡ። ኣብቲ ዝነበሮ ቦታ? ኣብ ጥቓና እዩ። ጎዝ መረባዕ ከምሳይና ነይርና ንሕና። ጎረባብቲ ዴመን ጎዝንሲ በቃ ካብዚኣስ ናብዚ ገጽ ቁሩብ ኢኺ ትኸዲ። ቀረባ እዩ። ቀረባ እዩ። ክንደይ ዓመት ተቐሚጥኪ ኣብ ሃገረ ሱዳን ገነተይ? 5 ዓመት። 91 መጺና። ቀዳሞት ዝመጻና ንሕና ኢና፣ ምስ ሻዕብያ ዝመጻና። ቅድሚ ናብ ናጽነት ምእታውና የላ ሓፍተይ፣ እቲ ዝነበረ 5 ዓመት ቀሊል ግዜ ኣይኮነን ነይሩ። ብሓቂ። ኣብቲ ውሽጢ 5 ዓመት ዝነበረ ህይወት እስኪ ንድሕሪት ምልስ ኢልና ንዘክሮ ገነተይ። እንታይ እሞ ሳላ ሓወይ ዝነበረ እግዚኣብሔር ይመስገን ክሰርሕ ኣይክእልን እየ። ሓሙሽተ ጨርቂ ሓሙሽተ ቡታንቲ ጌርኪ ክትውዕሊ ስቕ ኢሉ ዝፈስስ፣ ከምዚ ስጋ እንዳተቆራረፀ ኸይድ፣ ማይ ስቕ ኢሉ ጃሕብል። ሕጂ በቃ ሓይሊ ፀገም እዩ ነይሩኒ። ውፅኢት ናይቲ ኣብ ቤት ማእሰርቲ ከለኺ ዝተገረፍክዮ ናቱ እዩ። ማህፀንኪ ናይ ታሕቲ እግሪ ማህረምትስ እንታይ ሽሙ ኮይነኒ እሱ እዩ። ሕጂ ዝነበረ ኩነታት 5 ዓመት ከቢድ ነይሩ ክኸውን ይኽእል እዩ። ከም ዝተዕልልና ዘለኺ ምስ ጥዕናኺ ኩነታት፣ ምስ ቃንዛ ከዓ ብፍላይ። ክብደት፣ ከይሰራሕካ ምንባር፣ እዚ ይመስለኒ እቲ ምስሊ ኣብ ሱዳን ዝነበርኩሉ ግዜ። ሓቀይ እንዴ? እዛ ስእሊ እስኪ ንዘክራ ምልስ ኢልና ገነተይ። ናይ መዓስ ስእሊ እያ እዚኣ? መን እያ ምሳኺ ዘላ? እዚኣ ሰይቲ ዮኑስ እብራሂም እያ። ድምፃዊ ዮኑስ ኢብራሂም። ጎረቤተይ እያ ነይራ። በቃ ሽዑ እንታይ ኢሉ ፅሒፉ ወረቐት ኢብራሂም ሲ ከምዚ ዳሕራይ ከየበሎ ከየጋገዮ ኣምላኽ፣ ኣብ ሱዳን ከሎ፣ ኣብ ስዑድያ ከሎ ኮፍ ኢልና ብሓንሳብ ቡን እናሰተና ደብዳበ ሰዲዱ። ስዕዲ ሓፍተይ ኢልዋ፣ እዚኦም ቻይና ገለመለ ዓይነት ሲ ዓዶም ይኸዱ። ድሓር ዕርፍቲ ወሲዶም ዓዶም ከይዶም ክምለሱ ከለዉ ሲ ንሕናስ ተኸዲና ፀኒሕናስ ጥራይና ዘለና መስለና ኢሉ። ሽዑ በኺና ተደናፊቕና ቡናና እንዳሰተና መዘከርታ ንሰኣል ተባሂልና ተሳኢልና። ሰቲና ዝተሰኣልና እያ። ወፂኽን ኢኽን ተሳኢልክን ካብ ገዛ? እዋ፣ እንዳሰኣላይ ከይድና ኢና። እቲ ኣገልግል ኣብ እግርና ጌርና። ኣገልግል ካብ ገዛ ኢኽን ሒዝክና ከይድክን ትኾና? ዋላስ ናይ ኤርትራውያን ነይሩ እቲ ስቱድዮ? ሒዝክና ከይድክን። መዘከርታ። ሕራይ ገነተይ፣ ኣብ ስእሊ ከም ንሪኦ ዘለና ልዌት ኢኽን ተኸዲንክን ዘለኽን። ኣከዳድና ናይ ሱዳን ከዓ ንዑ ነቲ ሃገር ዝመስል ክትክደን ክትክእል ኣለካ። ኣብ ኣዲስ ኣበባ ካልእ ትኽደና ነርክን፣ ኣብ ኣስመራ ካልእ ዓይነት ስታይል ትኽደና ነርክን። እንታይ ትኽደና ነርክን ኣብኡ? ቶብ ክትኽደን ክትወፅእ እንድሕር ትወፅእ ኮንኪ። ክትወፅእ ትኾንካ። ከምዚኣ። ኣብ ገዛ ክትኮይኑ ማዕለሽ። ዋላ ንሳተን እንዳ ሰብኣይ ንበይኑ እንዳ ሰበይቲ ንሳተን ስለ ዝኾና ኣብዚኣ እዛ ክዳነን ነፃ እየን። ኣይመፅኦንን እዮም ናብኡ። ክመፁ ከለዉ ርሑቕ ኮይኖም እዮም ዝፅውዑ። ሽዑ ቶብ ኣምፅኡ በሃል በቃ። ቶብ ጌርካ ሽዑ። እሰን እምበር ንሕና እንታይ ኣለና ጀለብያ ነዊሕ ስለ ንገብር ኩሉ ግዜ ብጃማ ኣይትኽደኒ፣ ካልእ ኣይትኽደኒ ኢኺ። ኣብ ገዛ ስለ ዝኾንኪ ኣይትሰርሕን ኢኺ። ሃሩር ከዓ ስለ ዝኾነ። እንታይ ሽሙ ራኮቦት ጌርና ኣብ ኣፍ ደገ ኣለና ዳስ። ኣብኡ ኢና ንሓድር፣ ኣብኡ ኢና ነበር። ቋንቋ ዓረብ ከመይ ክኢልኪ? በቃ ቴሌቪዥን ክርኢ ዝውዕል፣ ደቂሰ ዝውዕል። ክሰርሕ ኣይክእልን እየ፣ ሕቆይ ዳርጋ ተኸፊቱ። ተጋዳሊት ነይራ መስሓቕ ጓል ፀጋይ ንብላ ኣላ። ሕጂ እንታይ ይገብር እዚ ኣራንሺ፣ እዚ ከብዲ፣ ገለ መለ ጾሚቐ ሰቲ፣ ከምቲ ዝፈሰሱ ይትክኣሉ ይሰቲ። ኣየ ፈረስተይ ትብል። ፈረስተይ ዶ? ኣየ ፈረስተይ ትብለኒ። በቃ እዛ ነብስኻ ከምኣ ጌርክ ክትክእያ፣ እንታይ ደኣ እሞ ክገብር? ከምኡ ደሊኸ ስጋብ ዘለዎ። ግን ዝኾነ ስራሕ ኣይፈተንክን ኣብ ሱዳን? ኣብ መጨረሻ ኣብዚ እንዳ እዞም ፊሊፕን ገለ መለ ጀሚረ ነይረ። ኣብ ኣጋ ናጽነት ክትርከብ ክወግሕ ባጽዕ ምስ ተታሕዘ ሽዑ ጀሚረ፣ 90 ጀሚረ ነይረ። 91። ከመይ ነይሩ ምስቲ ክብደት ሕማምኪ? ምስቲ የብሎምን ስራሕ። ቃንዛ፣ ምስቲ ባዕሎም ደይታሽሙ እዮም። ሓንቲ ክልተ ቅያር እያ ክዳኖም። ሩዝ ባዕሎም መፅኦም እዮም ዝሰርሑ። እታ ክዳን ትሓፅብሎም፣ ኣቑሑት ትሓፅብሎም፣ ገዛ ትውልውልሎም። ቀላል እያ። ፎኪስ እዩ ነይሩ እቲ ስራሕ። ፎኪስ እዩ። ክብደት ኣይነበሮን። የብሎም። ኣብዞም ሱዳናውያን ተኣቲኺ ኣይትኽእልዮን ኢኺ። ብሓፂር ግዜ ክትሞቲ ኢኺ ምስቲ ዘለኪ። ሃልኪ ስራሕ። ብርሃን ኸዓ ኣይትስርሒ እንዳለ ኣይሰርሕን እየ ነይረ። ከምዚ ኢልካ ከመይ ክትሰርሒ? ብርሃነ ክሳብ መወዳእታ ድዩ ምሳኺ ነይሩ? ክሳብ ናጽነት ዝእሰር ብሓንሳብ ኢኹም ነይርኩም? ቀዲመ እየ መፅየ እምበር ድሓር ኮርኪብኒ ንሱ እንታይ ሽሙ ኢሉ ቀልጢፉስ ማለትሲ። እዛ ንሪኣ ዘለና መሓዛኺ ምናልባት ስእሊ እውን ክንቅይር ክንዛዝማ እዛ ስእሊ ኣላ ብሂወት ኢልክያ። እንታይ ጀርመን ኣላ። ዮኑስ ማቱ ጥራይ ሰሚዐ። ወሊዳ እያ። ክልተ ቆልዓ። ክልተ ቆልዓ ወሊዳ። ኣቦኡን ኣዲኡን ኣብ ታሽሙ እንዲ ዓብዪ ደቀ ምሓረ ናይ ዘኽታማት ኣቦኡን ኣዲኡን ቆልዓ ከሎ ሒዞምዎ ኢላትኒ ንሳ ትነግረኒ እዩ። ገዛ ፈሪስዎም ሞይቶም። ኣዲኡ ሓጎሳ እያ ሽማ። ኣቦኡ እብራሂም እዩ። ሕጂ ናይ ኣቦኡን ናይ ኣዲኡን ሽም ሂቦም ነቶም ቆልዑ። ኣፍራሕ ኢልዋ ሓጎሳ ማለት እያ። ነቲ ወዲ ከዓ እብራሂም ኢሉ ፀዊዕዎ። ንኣሽቱ እዮም ነይሮም። ከማን ስእለይ ነይረ ረሲዐዮ እምበር ናይቶም ቆልዑ ኣይፍለዩን እዮም ካባይ። መን እያ ሽማ መርየም? ስዕዲ። ስዕዲ። ጽቡቕ። ማማ ስዕዲ እውን ኣብ ዘላቶ ኣደ ስለ ዝኾነት ሎማዓንቲ ሰላምታ ኣይጣም ኣብ ዘላቶ። ይምልከታ እዩ። ስለዚ ኣብ ዘላቶ ብህይወት እንድሕር ሃልያ ኮይና በዚ ኣጋጣሚ እዚ ርሑስ በዓል ክንብላ ንደሊ ምስ ክልቲኦም ደቃ ማለት እዩ። ጽቡቕ። እሞ ምስቲ ኣነ ምስዚ ስእሊ ከዛንቆ ጸኒሐ ካልእ ስእሊ ኣሎ። እወ። ትቶፕሲ ምስ ከምዚ ምኽዳን ዝነበርክዮ እሞ ናጽነት ነይርካ እሞ ምስቲ ትሰርሖ ዝነበርካ ስራሕ ናይ ኢትዮጵያን ካልእን ከመይ ተሰማሚዕክ እቲ ክዳን? እዚ መርዓይ ነይሩና፣ ኤርትራዊ ጎረቤትና መርዓዊ ነይሩ፣ ሳሆ እዮም። ኣበይ ቦታ ኣበይ እዩ? እዚ? ምሳና ኣብቲ ገዛና። ኣበይ ቦታ? ኣበይ ዓዲ? ኣብዚ ታሽሙ ኣብ ሱዳን። ኣብ ሱዳን እዩ እዚ። ኣብ ሱዳን እዩ። ናይ ኤርትራውያን ስለ ዝኾነ እዩ ዘይተሸፈንክን ኣብዚ። ተኸፋፊትክን። ናይ ኤርትራውያን እዩ መርዓ። መርዓት ኣስቂልና መኪና ንሕና ሽዑ ንሳኣል ተባሂልና ተሳኢልና። ይበል ዝብል ክዳውንቲ። ኣብዚ ኢኺ ዘለኺ መስለኒ። እወ። መሓዙትኪ እየን እዘን ኣርባዕተ ምሳኺ ዘለዋ እውን? ቤተሰብ ናቶም። ናይቶም እንዳ መርዓዊ። ኤርትራውያን ደቂ ዓድና ስለ ዝኾኑስ ቤተሰብ እዮም። ኣብ ስደት ተወፂኻ ኩሉ ሓውኻ እዩ፣ ኩሉ በቃ ከምኡ እዩ። ዘመድካ እዩ። እንታይ ደኣ? ጎንኻ እዩ፣ መሓዛይ ኣይትብልኒ ኢኻ። ኤርትራዊ ስለ ዝኾኑ እንዳዝማድና ኢላትኒ በቃ። ሕራይ ገነተይ፣ ንስኺ ብሰንኪ ናይ ጥዕና ጸገም ምስቲ ዝነበረኪ ቃንዛታት እውን ክትሰርሒ ኣይትኽእልን ኢኺ ነይርኪ። እተን ካልኦት ኤርትራውያን ከ ኣብ ከመይ ዓይነት ስራሕ እየን ዝሰርሓ ነይረን? እንታይ እንታይ ዓይነት ስራሓት ኢኻ ኣብኡ ክትሰርሕ ትኽእል? እንታይ እሞ እንድሕሪ ሰብ ረኺብኪ ኣብ ጻዕዱ ክትሰርሒ ትኽእሊ ኢኺ። ኣብ ጻዕዱ ሰላም እዩ። እተን ዝሰርሓ ኣብ ጻዕዱ ንሪአን ሕጂ ንኣብነት ሰይቲ ሓወይ ጻዓዲ እያ፣ እንዳ ጻዓዲ እያ ትሰርሕ ነይራ። መደቀሲኣ ፍሉይ፣ እቲ ደሞዛ ፍሉጥ። ኣብቲኣተንም ደሞዝ ኣሎ፣ 100 150 ኢኺ ትቑጸሪ ናይቲ ዓዲ። ግን ስራሕ ሃላክ እዩ። እታ ሓንቲ ጽብቕቲ ዓርቢ ወጺእኪ ቀዳም ኣዕሪፍኪ ሰንበት ትኣትዊ። ቀዳም ኣዕሪፍኪ ሶኒ ውዒልኪ ከዓኒ፣ ሰንበት ውዒልኪ ሶኒ ትኣትዊ። ሰላተን ጽብቕቲ እንዳ ሱዳን ይኹን እንዳ ጸዓዱ ይኹን። ሽዑ ምስ ቤተሰብ ክትራኸብ ማለት እዩ። እምበር ከቢድ እዩ። ክዳን ክትሓጽቢ፣ ኣቑሑት ክትሓጽቢ፣ ምስሖም ከተዳልውሎም። ሃልኪ ስራሕ ኣለዎ። ሓያል እዩ። 10 ዓይነት ስራሕ እየን ዝእዘዛኺ። እዚኣ ገይረን መሽረፈት ከልዕላ ኣይክእላን እየን ንሰን። ብኾፈን ጥራይ ኣምፂአን ዝፈልጣ። እዚኣ ኣዘናኺ ኣብታ ትብጻሕኪ፣ ብጻሕኪ ከለኺ፣ ፍላን፣ تعالي جيبي ده. ما رجع، ما كملت شغلي. لكن لسه ትእዘዚ። عليك الله جيبي ده. عليك الله جيبي ده. ሕጂ ብምምላስ ዛቱ ምስራሕ ትደኽሚ። ከቢድ እዩ። እቲ ኣምፅያ፣ እቲ ኣምፅያ ልኡኽ ብዙሕ ኣለዎ ማለት እዩ። ስደት ኣለዎ ኣብቲ ስራሕ። ኣይትሳእን እየ። ተሲእኪ ክትምልኢ ምምላእ ዝብልኦ ኣይፈልጣን እየ። ኣብኡ ኮፍ ኢለን ክእዝዛ ከለዋ። ክብደትሲ ነይርዎ። ማራ። ብሓፈሻ እቶም ሱዳናውያን ኣብ ልዕሊ ኤርትራውያን ዝነበሮም ኣረኣእያ። ኦይ፣ ሓደ ሓደ ሕማቓት። ሓደ መዓልቲ ዘይርስዓንስ ዝርዝር ተኸዲነ ንሪአስ ቀኒአ። ብርሃን ሓወይ ዝርዝር እባ ግዝኣለይ ኢለ። ክንደይ ዋጋ ኢሉኒ? 40 ቅርሺ። ኣበይ ከ ዝርከብ ኢለ ሓቲተ ንድሩማይ ኣለና ኣስሪሐ ክምለስ ከለኹ ኣብዚኣ ገይረያስ ከመይ ርእይዋ ኣይፈልጥን። ሆይ ሓበሽያ ኢለኒ። ኣሃ ኢለያ። اشتريته بكم ኢለኒ። 40 جنيه. والله انتم اريتريين تجارين ኢለኒ። والله نحمد ونشكر رب العالمين. ንሕና نمسح بلدكم وانتم البيجي بتاعنا القروش تاكلوا. ሓፍ ክጽለል። ንስኻትኩም ሃብታማት ኢኹም ኢለኒ። ወላሂ ንእግዚኣብሔር ነመስግኖ ሃብታማት ኢና። ንሕና ቸሜንቶኹም ንውርውር፣ ንስኹም ከዓ ብኣና ዝመፀ ናይ ሪፊጂ ገንዘብ ትበልዑ ኢለ። ክጽለል። 40 ቅርሽስ ሃብታማት እያ። ብዓይኒ ዝኾነ እሞ ረእያ። 40 ቅርሽስ እንታይ እያ? ክቡር ድዩ ነይሩ ሽዑ ኮይኑ እቲ ገንዘብ? ከምኡ እምበር ቃሕ ኢልዎ ዓይኑ ኣቢልዎ፣ ሰኺርዎ ዓይኑ። ክብል ስለ ዝደለየ ጥራይ እዩ። በቃ ዘረባ ከመይ ገይሮም ይገዝኡ ክኸውን ይኽእል። መግዛእቲ። ሪፊጂ ኮንክሲ ገንዘቦም ኣይበላዕናሎም፣ ዘይቶም ኣይሰተናሎም፣ ብጉልበትና ኢና ንሰርሕ ዘለና። ፕላስ ተመሊሱ ሕጂስ 40 ቅርሽስ ከቢድ ገይርዋሲ ኤርትራውያን ሃብታማት ኢኹም ክብለክሲ እንታይ ይረኣየኪ? ጉልዕ ኢልኒ ሽዑ። ኣብ ገሊኡ ዕላላት እውን ገለ ነገር ትሰምዕ ኢኻ። ከምዚ ኣብ ዓዶም ደሎ ባኻ ደየለ ኮይኑ ዝስምዖም ነገራት ኣሎ። ከምኡ ኣጋጢሙ ክፈልጥ ከምኡ እንድዩ። እዛ 91 ከዓ መጨረሻ ዝገረመትኒ፣ ናትና ቅዱስ ዮሃንስን ንቕሎ ንቕሎ ኢልና እንዳነቐልና ቅዱስ ዮሃንስ መፅያ። ሕጂ ናቶም ከዓ ገለ ዒድ መፅያ። ሽዑ ኣነ እንድሕር ቶብ ተኸዲነ ናተን እየ ዝመስል፣ እንድሕር ክዳን ተኸዲነ ከዓ ናተይ እየ ዝመስል። ደሓር ኣይረኣየንን፣ ዋላስ ሱዳናዊት ገይርኒ ይፈልጥን። ነፀላ ተኸዲነን ከምዚ እናበላ መፃ ነይረን ሓበሻ። የሓጅ ኢልዎ ነቲ ዓርኩ፣ ኣሃ ኢልዎ። ሹፍ ኣልሓበሽ ጃይ ኢልዎ። ኣሃ ኢልዎ። ማ ትቢዕ ኢሎም 15 ጅነ፣ ቢዕ 100 ጅነ ኢልዎ። ምልስ ንድሕሪት። ኣወይ ጉልታ ሽኑ ኢለ። ማ ጉልታ ሺ። ላ ኣረጅዕ ኣልከላም። ጉልታ ሽኑ ከልምን ኢለ። ማ ጉልታ ሺ ኢለኒ። እንታ ጉልታ ምሽ ብ15 ማ ትቢዕ፣ ቢዕ ብ100 ጅነ ምሽ ጉልታ ኢለ። በሽተሪ ዜ ኣኽዋቲ ብ100 ጅነ። ላኪን እንታ ማ ተዕርፍ። እንታ ኸላስ ዓጀዝታ እየ። ኣውላደክ፣ ኣውላድ ኣውላደክ፣ ዘይሓሰለና ይሕሰሎም ዶ። ንሕና ማ ጂና ዓሻን ጁዕ፣ ጂና ዓሻን ሓርብ። ያ ብት ሳምሕኒ፣ ሽል ብ15፣ ማ ብሽል፣ ብሽል ብ100 ጅነ። የላ። ኣይትኣምንን፣ ድሕሪ 31 ዓመት ምስ ረኣኹ፣ እታ ኣምላኽ ተቐይምካ ዶ ኾን ትኸውን ኢለ ነዛ ነብሰይ ቀፂዐያ። ይቕረ በለለይ ኢለያ። ምክንያቱ ሓሪቐ እየ። እንታይ እዩ ድብል ነይሩ ብቋንቋ ትግርኛ ነተን? ሓበሻ መፃ ኣለዋ እሞ 15 ቅርሺ ከይትሸጠለን፣ መን 100 ትሽጠለን ኢልዎ። ምልስ ኢለ ሽዑ ንስኻ ኣይትበፅሖን ኢኻ ኢለ፣ ኣሪግካ ኢኻ። ላኪን ደቅኻ፣ ደቂ ደቅኻ ንዓና ዝበፅሓና ይብፅሓዮ። ንሕና ጠሚና ኣይመፃና፣ ውጉእ ኮይኑ ኢና መፂና እኮ። ንዒ ይቕረ በለለይ ኣይብለልካን እየ። ኣይገዝእን እየ ካብ 15፣ 100 ትሸጡለይ ቦታ ክኸይድ እየ ክገዝእ እየ ምስተን ኣሕዋተይ። ዘይትርስዓኒ። ኣለዎም ኢሎም ይሓስቡ ስለ ዝነበሩ ድዮም ወላ እንታይ እዩ? ሕጂ ንኣብነት ሲ ናትና ህዝቢ ታሽሙ እዩ፣ ለዋህ እዩ። ይሰዱልኪ ምሽ ኣሕዋት እንተለምኽ ቤተሰብ ተለም እሱ ይሰምዑ። ሕጂ ሃፍታማት እዮም። ኣለዎም ገንዘብ ስለ በቃ ገንዘብ ኣለዎም፣ ኣሕዋቶም ይሰዱሎም። እቲ ናቶም ሃፍቲ እኮ ይረኣይዎም፣ ኣብ ጥቕኦም ዘሎ ሃፍቲ ይረኣይዎም። ምሳኻ ዘሎ ወርቂ እንድዩ። ምሳኻ ዘሎ ወርቂ ናይ ብሓቂ። ስለዚ እዚኣ ዘይትርስዓኒ በቃ ናይ ሱዳን። ኣብ ዓድኹምስ መኪና ዶ ኣለኩም? የብልናን። ብምንታይ ዳ ትኸዱ? ብኣድጊ። ጽርግያ ከለኩም ዶ? የብልናን። ምስ መጹ ግን ኩሎም ተገሪሞም ሪኦሞ ከይዶም። እንቋዕ ረኣይዋ እየ ዝብሉ በቲ ሓደ ወገን ኣመስግኖ ንጎይታ። ኣብ ዕላል ክትሰምዖ ከለኻ ከዓ ዝበዝሕ ማለት ሲ ተቐባሊ እዩ ገለ ዝብል ዕላላት። እዋ ግን እቲ መርዚ ዘረባኻ ኣይተርፍን እዩ። ኣይተርፍን እዩ። ሕጂ እኮ ንስኺ ጽቡቕ ዝገብረልኪ ንኣብነት ኣነሲ 6 ዓመት ኣብታ 5 ናብ 6 ክንብል ኢና ምሽ ናጽነትና መጽያ 6 ዓመት ገዛ ምስራሕ ከሊኣትኒ መሓዛይ። መሓዛይ ኮይና በቃ ጎረቤተይ። ግን መርዚ ይተርፍን። ጓል ንሜሪ ንብላ ካብ ሱዳን ተሰለፈት ምስ፣ ኖ፣ ኖ፣ ኣብ ሱዳን ምስ እንዳ ንሜሪ ሰርሕ ነይራ፣ ናይ ጀብሃ ተጋዳሊት እያ። ካብ ገድሊ ምስ ወፀት እንዳ ንሜሪ ስራሕ ኣትያ ናይ ፅሬት ማለት እዩ። ሽዑ እዚኣ ሓፍተይ እያ ኢሉ ሓወይ ኣምፂኡ የላለየኒ፣ ምሳኣ ከነዕልል መተዓለልቲ ክትኮነኒ። ለሚዳትኒ ትመፀኒ፣ ክዳነይ ትሕግዘኒ፣ ትሓፅበለይ፣ ገለ ትብለኒ። ሕጂ እቲኣ ቀኒኣ፣ እታ ሱዳናዊት 6 ዓመት በሊዕና ሰቲና ኢና ዘይሕሶ። ፀብሒ ክሰርሕ ተልኩ ኣይትሰርሕን ኢኺ ትብለኒ። መዓስ ኢና ገዛና ንበልዕ? ሰንበት። ገዓት ስለ ዝፈቱ ኣነ፣ በቃ ንሳ ማዕረ ሓበሺ እዮም ዝብሉ። እንቱም ሽኑ? ሓበሺ። ማዕገነት ነምሺ። ሓበሺ እዮም ዝብሉ። እንታይ ናትና ገዓት ርግኦ ጌርኪ፣ ጠስሚ ጌርኪ። ናቶም ግን ብወይካ እቲ ነቒፁ፣ ተጣሒኑ፣ እቲ ገዓት ተገይሩ ከምዚ ስልሲ እያ ትግበረልኪ። ሕጂ እቲ ናትና ፍሉይ ዝኾኖም ንዕኦም። ምሳይ ምስ ሰንበት ሰንበት ዝቆርሱ። ኣነ ከዓ ኢለ ምስኦም በልዕ ኣይትስራሐንን እያ። እንታይ ክትገብሪ ክሰርሕ ሓንቲ ርእሲ እንዲኺ ንዒ ብርሃነ ዝበዝሕ ምስ ሕፅይቱ እዩ ዝቕመጥ። በይነይ እቲ ገዛ ተኻሪለይ ዘሎ። ሕጂ ሽዑኡ እንታይ ገይራ እዛ ጓል ሜሪ መፂኣ ክተዕልለንስ ሓሪቓ ደንጉየያ ከይድና ኦደይ ዘይተፃወትና ኣብቲ ገዛ። ሆይ ሓበሽያ ማሊክ ተኣኸርቲ ኢላትኒ። ማ ጀት እኽቲ ንትወነስ ኢለ። ወላሂ ኣነ ዓለምቲክ ዓረብ ዳይ ጉምቲ ትነብስኒ ኢለ። ሽቡ ቱራብ ቱራብ ሙን ኢላትኒ። ወላ ኣልዓፍና ማዕንድሽ ኢለ። ዘይ በለዲክ በለድ ዕንዲ ኢለ፣ ኣልሓምዱሊላህ። ማ ተኻቢ ኢለ። እስኽሲ ኣነ ዓረብ ምሂረክስ ሕጂ ክትፀርፊ ድተንስእ ኢለ። ጨነው እዚ መሬት፣ መሬት ሙሉ ኣበይ ክደለኸ ኢላትኒ። እንታይ ነዚ መሬት ጨነው ዳታ ክጨነወሉ። ዓዲ ኣለኒ እኮ ኢለያ። ኣይፀንሐትን ናፅነት መፅያ። በኸያ መስክነይቲ ክመፅእ ከሎ። ኣነ በኸየ። ግን ብድሕሪ ዓሪፋ ኢሎማ መስክነይቲ። እሽተያ ነይራ። ዓለም ተረክብ እያ ንኹሉ። ከምዚ ኣዲብና ዝገለፅናዮ እቶም ሓደ ክልተ እሱ እዩ። ነዚ ዓዲ ዘይፈልጥዎ ወይ እውን ካልእ ኣተሓሳስባ ዘለዎም ካልእ ምንም ትረብሖ ዓዲ ዘለኪ ይመስሎምን ብብዝሒ ስለ ዝመፃና። ሰሃስያትና። እቶም ዝበዝሑ ግን ኣዕቂብና ኢና፣ ፅቡቅ ርድኢት ዓሪፍና ኢና፣ ይመስለኒ። ኣሕዋትና እዮም። ግን ሓደ ሓደ ዘረባ ሕማቕ ዝዛረቦ የጉህየካ። እምበር ዝበዝሑ ጥዑያት እዮም። ሓንቲ መዓልቲ ክገርመክስ ጅምዓ ከይድና ምስ ብርሃን ሓወይ ገለ ገዚእናሲ፣ እንዳገዛእና እዩ። ገለ ኢሉ ጸሪፉና እቲ ዓረብ። ሽዑ ሓሪቑ ብርሃነ ዓረብ ፊኖ እዩ ዝዛረብ። መሊሱሉ። ኣብ ታክሲ ኣቲና ዕላል ጀሚርና ማለት እዩ። ብትግርኛ ጎቢኡና እቲ ሰብኣይ፣ ዓቢ ሰብኣይ እዩ። እዞም ደቀይ ኣይትኾርዩ ኢልና፣ ኣነ ሱዳናዊ እየ ኢልና። ካልእ ግደፍዎ ኢልና። ዓባይ ታሪኽ ሂቡና ትምህርቲ። እዞም ስዑድያ ሕጂ ሃፍቲሞም ትሪእዎ ዘለኹም ኢሎም። ኣብ ባጽዕ ዓድኹም መርከብ ዝጸርጉ ዝነበሩ እዮም። ብግዜኦም። ብግዜኦም ኣብ ዓድኹም። ሕጂ ንሕና ንፈልጠኩም ኢና፣ እቶም ዘይፈልጡኹም ኣይትሓዙሎም። ዝብእስ ኣብዚ ዓዲ ከይዱስ ቆርበት ኣንጽፉለይ ይብል ኢሉ ደቢሱና እቲ ዓቢ ሰብኣይ። ዘይትርስዓኒ። ሰንቢድና። ከመይ ገይሩስ ትግርኛ ፈልጥ ኢልና ምስ ወረድና ኣቢልና። ድሕሪ ሕጂስ ኣይፈልጥን ኢልካ ሰብ ዘይምዝራብ ኢልና። እወ፣ ደይምድህላል ኣብ ዓዱ ኣለኻ ኢልካ ደይምድህላል እዩ ናይ ብሓቂ። ምስ ብዙሓት ኤርትራውያን እውን ይራኸብ ይኸውን፣ ብኸምኡ ክኢልዎ ክኸውን ይኽእል እዩ እቲ ትግርኛ። ምስ ብዙሓት ኤርትራውያን ይራኸብ ይኸውን እሞ እቲ ትግርኛ ብኸምኡ ክኢልዎ ይኸውን። ነይረ ባጽዕ ኢሉ። ነይሩ እዩ ብዛዕባ ቀደም ባጽዕ ነይረ ኢሉ። እዞም ሕጂ ትርእይዎም ሃፍታማት ኮይኖም ዘለዉ ስዑድያ እኮ ኢሉ፣ ረኣዩ ሕሰብ እዮም። ኣብ ባሕሪ መርከብ ዓድኹም ጸርጉ ነይሮም ኢሉኒ። ድኻታት እዮም ነይሮም። ሕጂ ረቢ ረዚቕዎም ኢሉኒ። በንዚን ከፊቱሎም ኢሉ። ከምዚ ጥዑያት ኣለዉ፣ ሕሙማት ከ ኣለዉ። ግን ሰብ ስለ ዝኾንና ነልዕሎ ኸዓ። እወ፣ እወ፣ እወ። ግድን፣ ክልቲኡ እዩ ዘሎ። ከምኡ ኸዓ ኣብቲ ጎረባብትና ብሩኻት ነይሮም። ብዙሕ ስለ ዘይወፅእ ኣብታ ገዛውትና ግን ማዕረ ከም ስድራኻ ኮይኖም ዝነብሩሲ 5 ዓመት ጽቡቕ ኣሕሊፍናዮ። ሓንሳብ እናበላዕና ብሓንሳብ እናሰተና ከም ሓበሻ ኮይነስ ከይተሰማዓኒ ጽቡቕ ሓሊፉ እዩ። ከምኡ ኸዓ ናጽነት መጺኣ ኸዓ ንዓድና መጺና ማለት እዩ። እንታይ ይበሃል ነይሩ ትነብሩሉ ዝነበርኩም ገዛውቲ? ጎዝ መረባዕ 50። ሕለተል ጎዝ እዩ ዝበሃል። መረባዕ 50 ይበሃል። ዴም ኣብ ዝላ ካብ ዴም ንታሕቲ። ኤርትራውያን ብዙሓት ነይሮም? የብልና። ኣይነበሩ። ብዙሓት በቃ ሓደ ክፍሊ ኣሎ ኣብዚ ጎዳይፍ ዓዱ፣ ጎዳይፍ ኣሎ ሕጂ ከማን ጁባ ከይዱ ኢሎሞ ሰበይቱ ኣላ። ጎረባብትና እንዳ ንጉሰ ከዓ እዚ ባ ንጉሰ ወነ እሱ ከዓ ነይሩ ጎረቤትና። ውሑዳት ኢና ሓበሻ። ኣብቲ ውፅእ ምሰልካ ከዓ ገለ ጥቃና ዘሎ ከዓ ናይ ጀብሃ ተጋደልቲ ንበይኖም ካንቸሎ ተኻርዮም ከዓ ዝነብሩ ነይሮም። በዓል ወዲ ሓጂ፣ በዓል እዚ መሊኦም ጀርመን ገለ መለ ኣለዉ ኩሎም። ክመፁ ከለዉ ሕጂ ብዛ ፒያሳ ንራኸብ ኢና። ኣብቲ ገነት ኣለኹ ይብሉኒ። ንስኻትኩም ከ ንባል በዓል ህንፃ ጎረባብትና ምሳና ነይሮም። የዕሩኽ ሓወይ መጋድልቱ ማለት እዮም። ከምኡታት ነይሩ። መቸም ጽቡቕ ሓሊፉ፣ እግዚኣብሔር ይመስገን። ኣይነውሐን። ካብኣ መጺኤ ሆስፒታል ከይደ ማለት እዩ። ቅድሚ ናብ ሆስፒታል ምኻድኪ እቲ እዋን ምእንቲ ክንሕልዎ፣ ናጽነት ኤርትራ ኣበይ ኢኺ ተበሲርኪ ማማ? ኣብ ሱዳን። ከመይ ነይሩ እቲ ኩነታት? እዋ። ዓርቢ መዓልትስ ከመይ ተበሲርኪ? ግደፍዮ እንዶ። ሽዑ ደኣ እንደገና ተወሊድና በልዮ እምበሪ። ብኸመይ ኢኹም ሰሚዕኩም? ከመይ ነይሩ እቲ ምብሳር ናይ ናጽነት? ኣብቲ ሰብ ዝነበረ ውዕዉዕ ሃዋህው ከመይ ኩሉ ነገር ኣለዎ እንዶ፣ ኩሎም ተጋደልቲ እንድዮም ኣሕዋትና። ሕጂ ኩላቶም ንሶም ስለ ዝኾኑ ቀልጢፍኪ ክትሰምዕዮ። ዜና ይሰምዑ እዮም ንሳቶም። ድምፂ ሓፋሽ። በዓል ብርሃነ ይከታተሉ ይፈልጡ እዮም። ስለዚ ክንደይ መዓልቲ ብዒልኩም? ኣብዚ ዳርጋ ሰሙን ተባዒሉ እዩ ዝዕለለና። ሰሙን ብሓጎስ ብፌስታ ዋ፣ ግደፍ ብኩሉ ጽቡቕ ነገር እዩ ተባዒሉ እዩ። ማራ፣ ማራ፣ ከመይ ነይሩ ከምኡ? ማራ ጽቡቕ ነይሩ። ተዋህውሲ ጽቡቕ እዩ ነይሩ። እንዳተባኸኻ እንዳሰሓቕካ እዩ ነይሩ። ብኽያትን ሰሓቕን። ሕጂ ብለኪ ብርሃነ መጺኡ ነጊሩኒ። ብጣዕሚ ተሓጓጒስና፣ ተሓጒስና። ካብኡ ናብቲ ዘለዎ ባህሊ ተኣኪቦሞ ዘለዉ ጸወታ ከይድና ተጻዊትና ምስ ሰብና ተሓጒስና። ካብኣ ቀልጢፍና ወረቐት ቆረጸለይ ኢለዮ። ወረቐት ቆሪጽና ናብ ኣስመራና መጺና ማለት ኣቑሑትና ጠርኒፋ። ሳንቲም ኣይከፈልናን፣ ውድብና ባዕሉ ሒዙና እዩ ዝመጸ። ኣቑሑት መዓት ድሕሬና ስለ ምኽፋል ተጀሚሩ። ሰብ በዚሕዎም ሓቆም በንዚን ኣሎ፣ ገለ ኣሎ። ዓዱ ዝኣቱ ሰብ። ንዓዱ ዝኣቱ። እምበር እቲ መጀመርያ፣ እዋ፣ መኪና ምልእቲ ክዳን ሓደ ሰብ ዘጽዕን ገዛ ርእሱ። ኣቑሑትና ከይሸጥና ኣቑሑትና ሒዝና መጺና። ጽቡቕ ሓጎስ እዩ ነይሩ። ንስኺ ኩሉ ኣቑሑትኪ ጠርኒፍኪ ዶ ሒዝኪ መጺኺ? ኩሉ ጠርኒፈ መጺአ፣ ሓንቲ ይሸጥኩን። ኩለን ተታሒዘን መጺአን እዚኣ። እዋ። ድሕሪ ክንደይ ኢኺ ናብ ኤርትራ መጺኺ? ድሕሪ ክንደይ? ሓሙሽተ ሻዱሻይ ክብል። ወርሒ ክንደይ መጺኺ ንኤርትራ? ናበይ? ናብ ኤርትራ። ድሕሪ ናጽነት ምብሳሩ ማለት እዩ። ናጽነት ምስ ተበሰረ። ሽዑ ኣብታ ወርሒ 5። 91 ወርሒ 11። ወርሒ 11። ድሕሪ 6 ወርሒ ማለት እዩ። እዋ። መጺና። 6 ወርሒ ስጋብ ትጠራነፊ፣ ስጋብ ትፋናነዊ። እዋ። ሓጺር ግዜ እዩ። ሓጺር ግዜ። ዘሎ ንብረትካ ክሳብ ትእክብ፣ እቲ ወረቓቕቲ ክሳብ ተሳልጥ፣ 6 ወርሒ። ድሕሪኡ ግን ናብ ኤርትራ መጺና ኤርትራ ማለት እዩ። መጺና። ኣብዚ ምስ መጻና ጽቡቕ ተቐቢሎምና፣ ፊኖና ድዩ ዘይትና ድዩ መንግስትና ሂቡና መሊሱ መጣየሲ። ትኽኢልኪ ናበይ ኣቲኺ ገነተይ? ገዛና ፎርብያ። ስድራ ጸኒሖም ዶ? ኣደይ ኣሪፋ ኣብ 6 ወርሓ መጽየ። ንሳ ትጽሊ እያ ነይራ ቀደም። ወደይ ጓለይ ከይተስምዓኒ፣ ቅድሚያ ንኣይ ግበረኒ፣ ድኻ ንግሆ ከይትገብረኒ፣ እዚኣ ጸሎታ ንግሆ፣ ኣቲ ኣደይ እንታይ ከምዚ ትብሊ ኢና ንብላ። ሕጂ ናይ ዮሴፍ መስዋእቲ ይሰምዐትን፣ ናይ ብርሃነ ይረኣየትን፣ ናይ ኤልሳ ይረኣየትን። በቃ ዝኾነ ነገር ስናቶምስ ኣይሰምዐትን። ስንክልናኦም ድዩ ሞቶም ድዩ ኣይሰምዐትን። ኣቦይ ጥራይ ስሒኖማ መስኪናይ። ናይ ስዉእ ዮሴፍ ብርሃነ ስንኩል እዩ። ያው ኣእዳው ህሩም እዩ፣ ከምዚ እዩ ዝብል በቃ ኣይክእልን እዩ። ከምዚኢታት ዋላ ኣብዚ ክመውት ከሎ ቅድሚኦም እዮም ሞይቱ፣ ድሕሪኦም እዮም ኣቦይ ሞይቶም። ድሕሪ ብርሃነ ኤልሳ ሞይታ። እሶም ሓዘን ብሓዘን ኮይኖም ከይዶም መስኪናይ። ግን ንኣምላኽ ነመስግኖ፣ ክልተ ተሪፍና ኣለና ካብ ሸሞንተ፣ ሰለስተ ማለት እዩ። ኣነ፣ ለምለም፣ ሜሮን፣ ትሕዛዝ ልደይ። ተጋዳላይ ናይ 25 ኣባል እዩ። ኣዲስ ኣበባ ክትተሓዝ ከላ ንሱ እዩ ከይዱ ነይሩ። በቃ ብኩዕሶ ብገለ ስለ ዝፈልጡኒ ኢሉ ሜሪ፣ ሜሪ ኢሎም ተጸውዖ ሜሮን እዩ፣ ሜሮን ኢሎም ኣይጸውዑን፣ ሜሪ እዮም ዝብሎ። ኣበይ ትፈልጦም ኢሎምኒ ኢሉ ተማሃዶ። ኣብዚ እንዲ ዓብየ ተማሂረ ግዲ። ገዛና እዚኣ እዛ ባር እዚኣ ናተይ ሓፍተይ ባር ኢለ ርእይዎ። ከምኡ ኢሉ የዕልለኒ። ብደብረ ብርሃን ገይሮም ንኣዲስ ኣበባ እዮም ኣትዮም። ከምኡ ኢሉ ኣዕሊሉኒ። ድሕሪኡ እዚ ናይ ብርሃነ ክመጸኪ፣ ብርሃነ ምስ ሞተ በቃ ዓቕልና ጸቢቡና። ሜሮን ከዓ ተሰቒሉ ሒዝዎ ስለ ዝኸደ ንማዕረባ መስዋእቱ ከይሓበረ ግን ጽዒረ ምስ በዓል ሰናይት፣ እዚ ዶክተር ገርጊስ፣ በዓል እዚ መን እዩ ሽሙ፣ ኩሎም ምስኡ ኣባላቱ ዝነበሩ ስለ ዝኾኑ ናብ ሰናይት ከይደ። ስእሊ ናይ ገድሊ ነይራቶ። ነቶም ብጅግንነት ዝተሰውኡ መንግስቲ ሰማያት የዋርሶም፣ ክብሪ ይሃቦም። እወ፣ እሶም ተደይመኩ ከም ሽምዓ ንሕና ኣይምነበርናን። ብሓቂ። ስለዚ ክብሪ ሞጎስ ንዓቶም ይሃቦም። ንስድርኦም ከዓ ጽንዓት ይሃቦም። ኣሜን። ንሳ እያ። ክብሪ እዩ፣ ኩሉ ግዜ ንዕኦም ክነልዕል ከለና ንሱ እንድዩ። ክብሪ እዩ ዝስምዓና፣ ዋላ እንታይ ደኣ? ዓውደ ውግእ ዝተሰውአ፣ ዋላ እውን ብድሕሪኡ ብዝተፈላለየ ምኽንያት፣ ብሕማም፣ ብዝተፈላለየ ብዝኾነ ምኽንያት ተብል እኒኻ። ዝተሰውአ መቸስ ኩሉ ግዜ ብሓበን ክትዝክሮ ኢኻ። ብሓበን ናይ ግድን። ክትሰርቅስ ትቕተል እንዲኺ። እወ። ተባኢስክስ ትሞት እንዲኺ። ሓሚምክስ ትሞት እንዲኺ። እዚኦም ግዳ ሓበን ገይሮም እዮም ከይዶም። ትኽክል። ነመስግኖ ንኣምላኽ። ደበስና ስለ ተዋሃበና ናጽነትና ነመስግኖ ንኣምላኽ። ደቢሱና ኢና ንብል። እወ፣ ደበሳ እዮብ። እዮብ ደቁ ወሲዱ ጸኒሑ ደቢስዎ። እዚ ኸዓ ቀያሕቲ ወሲዱ ኸዓ ደቢሱና ኸዓ። ስለዚ ተመስገና ንብሎ ንኣምላኽ። እቲ ኣብቲ ናይ ቅድሚት ሕቶታት ክንሓተኪ እንከለና፣ ጉዳይ ጥዕናኺ ኣዝዩ ኣሰካፊ ከም ዝነበረ፣ ኣብ ሱዳን ኣትሒዝኪ እቲ ዝወረደኪ ግፍዕስ ኣዝዩ ኣሰቃቂ ከም ዝነበረ፣ ከም ጓል ኣንስተይቲ ኮንካ እውን ትገብሮ ነገራት ከም ዘይኣኽለካ፣ ዝተፈላለየ ቀረብ ዋላ ይሃሉክስ ከም ዘይኣኽለኪ ዝነበረ ኣዕሊልክና ኢኺ። ሕጂ ኸኣ ኣቐድም ኣቢልኪ ክትወልዲ ከም ዘይከኣልኪ ሓቢርክና እሞ፣ ጠንቂ ናይ ክትወልዲ ዘይምኽኣልኪ እንታይ እዩ ነይሩ? ናይቲ ትሕቲ እግረይ ተገረፍኮ እቲኣ ቆልዓ ትሕዝ በቃ ማይ ሒዛ። ሕጂ ንኽሕከም ኣብ ኣዲስ ኣበባ ኣይክእልን እየ። ኣብቲ ሰዓት ካብቲ ሓደ እስር ቤት ናብቲ ሓደ እስር ቤት ኢኺ ትጎዪ። መዓስ ክመጹኒ እዮም፣ መዓስ ክወስዱኒ እዮም፣ እንታይ ክገብሩኒ ኢኺ ትብሊ። ሕክምና ዝበሃል ኣይፈተንኩን። ካብኡ ተመሊሰ ሕሰብዮ፣ ካብ ኣዲስ ኣበባ ፍርቁ ብኮምቦይ ፍርቁ ብእግረይ ንማዕረባ ኣትየ። ካብ ማዕረባ ተመሊሰ ምስ ውድብ ክንቀሳቐስ ከለና ከዓ ፍርቁ ብመኪና ፍርቁ ብእግረይ ከዓ ንሱዳን ኣቲና። ሕጂ እቲ ኢንፌክሽን ዓብዩ፣ 83 እየ ተኣሲረ። መዓስ እየ ከዓ ንሕክምና ዝረክብ ዘለኹ ኦፐሬሽን መጥባሕቲ ማለት እዩ። 92 እዩ ወርሒ 1። 9 ዓመት እዩ። ድሕሪ 9 ዓመት ማለት እዩ። ዋላ መጥባሕቲ ምስ ገበርኩ ይገደፈኒ እቲ መድመይቲ። እቲ ዝነበረ ኩነታት ሕክምና ስለምንታይ ኢኻ ኣቢኺ ሕክምና? ኣብ ሜዳ ዶ? እወ። ብርሃነ ክርኢ ኣለኒ ኢለ። ምኽንያቱ በዚ ኣትዩ በዚ ወፂኣ ክልተ ኢዱ ተሃሪሙ ሰሚዐ። ሕጂ ብሰንኩ ተሳቕየ ኣቢለስ ኣብዚ በፂሐ ሕጂ ኣነ ሕክምና ክገብር ክድንጉ ክሪኦ ኣለኒ። ተሃንጥየ ማለት እዩ። እምበር ተሓኪመ ተትኸውን ምናልባት ኣምላኽ ምሓገዘኒ ውላድ ምረኸብኩ። እቲ ውላድ ኣይተረኽበን። መድመይቲ በዚሑ። እስከ እንተኾነ ኢለ ከዓ ተመርዕየ። ተመርዕየ ከዓ 12 ዓመት ሓዳር ገይረ። የለን ኣይተረኽበን። ኢንፌክሽን በርቲዑ። ካብኣ ዘን ኣብ ዶክተር ክብረኣብ ከይደ ዘን ጃንታማይሲን እዘዘለይ ምስ በልክዎ ምስ ኣዘዘለይ ካብኣ ንየው እግዚኣብሔር ይመስገን ደሓን እየ። ብሰላም እኸይድ ኣለኹ። ድሕሪኡ ኦፕሬሽን ኢኺ ጌርኪ? እወ። ኣስመራ ምስ ኣተኺ? ግን ኦፕሬሽን ክበሃል ከሎ ኣብ ኢዶም እያ ፈሲሳቶ። 2 ሰዓት እየ OR ጸኒሐ፣ ብጡጥ እዮም ኣውፂኦሞ እቲ ማይ። ሕጂ ናይዞም ኩለን ምሽ ኣብ ትርኣሰን ሒዘን መፅአን፣ ኣበይ ዳሎ ናተይ ኢለንስ፣ ናትክስ ጥራሕ ኢኺ ክመፅእኪ ኢለናኒ። ዳሕራይ ዶክተር ክብረኣብ ነጊርኒ፣ ራውንድ ዝገብረኪ እሱ እዩ እናዞረ ኣብ ሳልስቲ። ማያ ጸኒሓ ፈሲሳ ኢሉኒ። ኣነስታዝያ ወሲድክለኺ ሰኺርክለኺ ትፈልጥን ኢኺ፣ እንታይ ይገብሩኺ ኣለዉ። ብርቱዕ መደንዘዚ። ብርቱዕ መደንዘዚ። እስከ ገነተይ ንድሕሪት ቁሩብ ምልስ ከነብለኪ፣ ክሳብ ማህፀንኪ ዝትንክፍ መድመይትን ነዊሕ እዋን ዝቐጸለ መድመይቲ እውን፣ እቲ መግረፍቲ ማዕረ ክንደይ ነይሩ? እዋ። ኣእጋርኪ ከም ዝተሃረምኪ ክትነግርና ጸኒሕኪ። ካልእ ከቢድ እዩ። ክሳብ ማህፀንኪ ዝትንክፍ እዚ ገመድ ገይሮም ኣሲሮም በትሪ እትሪኦም ከምዚኦም ዝግልብጡኺ። ሽዑ ኣብዚ፣ እዚ ሕጂ ከ ከይደኒ እኮ ኣይክእልን እዚ። ክሳብ ሕጂ ቃንዛ ኣለኪ? ኣለኒ። ብርቱዕ ቃንዛ። ማራ ቃንዛ እዩ። እዚ መግረፍቲ እዚ ምስቲ ኣብዚ ዓዲ ኣብ ዝተፈላለየ ሙቪታት ንሪኦ፣ ኣብ ፊልምታት እውን ዝተሰርሐ፣ ንኣብነት ባሩድ 79፣ 77፣ ምስኡታት ዝመሳሰል ግፍዒ እዩ ነይሩ ዝመሳሰል እዩ። ማለት እዩ። እዚ ጸሊም ክትሽፈን ዓይንኺ ትርእይን ኢኺ። እንታይ ይገብሩ ከሎ? ከቢድ እዩ። ዓይንኺ ተሸፊንኪ፣ እግርኺ ተኣሲርኪ፣ ተገልቢጥኪ፣ ወፌላላ እዩ ዝበሃል ብኣምሓርኛ። እቲኦም ሽዑ ገሊኡ ሕቖኻ ሃርም፣ ገሊኡ ኸዓ እግርኻ ሃርም። ሽዑ ተሲእካ ኣብ ማህረምቲ ክትንቀሳቐሲ ትኽእልን ኢኺ። ዳርጋ ፉሕ ኢኺ ክትኸዲ። እሞ ኸዓ ጓል ኣንስተይቲ ኾንካ። ስቓይ። ብጣዕሚ። ኣይ፣ ካብቶም ዝሞቱስ ንሕና ንሓይሽ። እወ፣ እወ፣ እወ። ተመስገን ኣምላኬ ዝብሎን ጎይታ። ብሓቂ ኣይወለድኩን ኢለ ይሓዝንን እየ። ደቂ ኤርትራ ክንዲ ኣይፍረዩ። ኣደይ ኢሎም ዝሓዝኑለይ ተደይ ኮይኖም ዘብለኒ የብለይን። ናብ ዝባኖም ሰላም ትስፈን ዞም ደቀይ። ኣሜን። ተሰክመ ድየ ተቐቢሎም ዘእትውለይ። ዝኾነ ነገር ሲ ኣነስ ደቀይ ስብሩኻት እዮም። ሙሉኣት ኤርትራ ደቀይ እዮም። ማማይ እዮም ዝብሉ እምበር ዓይኒ ክትደፈን ዝብል የብለይን። ማዕረ ብዚ ስራሐይ ይቐንዑ ሕጂ። 200፣ 300 ብመዓልታዊ እዞም ቆልዑ ህቡኺ። እንታይ ጌርክሎም ኢኺ? ዋ፣ እማ ኣነ ከምታ ዝገብራ ድየ ዝገብር? እስኹም ችክ ኢልኩም እታ ዝመፀት ሃቡና ትብልዎ። ግን ንስኻ እስኪ ዝኾነ ይኹን። ሓሙሽተ እንተኾይና ከክልተነን ፈረቓን ንማእላ ተደለኻ ሰለስተ ውሰዳ ክልተ ሃበኒ ንቡለ። ሕጂ ይፈትዋ እቶም ቆልዑ ትመሳሰልዮም ከለኺ። ገነተይ ዓንተወይ ሕልፍ ኢልናያ ኣብ ዕላላት ከም ገለ ጌርና እሞ፣ ሕጂ ህልው ስራሕኪ እንታይ እዩ ዘሎ? ድሕሪ ናጽነት ከም መነባበሪ ኢልኪ ትሰርሕሉ ስራሕ እንታይ እዩ ዘሎ? መቸም ከም ተሽሙ ሸቓቕጥ፣ ፊልም ከዓ ተረኺበ ከዓ እሰርሕ። ከምዚታት እዩ። ሸቐጥ ካብ ሃገር ወጻኢ? ኣየ፣ ካብተን ዝኸዱ ገዚእኪ ቁሩብ ተትርፍሉ። ኣብ ውሽጢ ኮንኪ? ኣብ ውሽጢ ኮንኪ። ዜር ክትሸጥዮ፣ ኮፍ ኢልኪ ክትሸጥዮ። ጽቡቕ። ኣብ ዝተፈላለየ ፊልምታት ናይ ሃገርና እውን ከም ኣደ ብምዃል ኣብ ብዙሕ ፊልምታት ንርእየኪ ኢና እሞ፣ መጀመርታ ብኸመይ ኢኺ ነዚ ስራሕ እዚ ኣቲኽዮ? መን እዩ ኣጀሚርኪ? እንታይ ሽሙ እዩ? ይሽቅጥ ነይረ ምሽ ኢለኪ። ሕጂ በዓል ፍስሃየ፣ በዓል ጓል እዚኣ ሪያለ ምሳይ እዮም ነይሮም። መዓስከር ገዛና ኣብቲ ጥቓና፣ ንሶም ከዓ መዓስከሮም ኣብኡ ምሳና እዮም። ኣብቲ መዓስከር ኣትየ ይሽቅጥ ነይረ። ሕጂ ሓደ በዓልቲ ንዓናይ ቡን ስትያ ገዛ ኢለ ሒዘየን ከይደ ሰትየን። ካብኣ ለሚደናኒ፣ ለሚደየን። ማማ ገነት ክዳን ሃብኒ ትብለኒ። ይህባ። ደጊማ ከዓ ትመፅእ፣ ክዳነይ ዝኽደነለይ ከዓ ኣይፈቱን እየ። እተን ክዳውንተይሲ ፅፉፋት እንታይ ሽሙ እየን ኣይፈቱን እየ። ግን ፈትየያ ሂበያ። ካልኣይ ሳልሳይ መፀት። እንታይ ኣበይ ትወስድዮ ኣለኺ እዚ ክዳነይ? ንመን ኢኺ ትኸድንዮ ኢለ። እወ፣ ንመን ኢኺ ትኸድንዮ? ንመን ኢኺ ትኸድንዮ? ኣነ ክዳነይ ዝወስደለይ ኣይፈቱን ኢለ። ማማ ገነት ተዋሳኢት እንደ ኢላትኒ። ዋ፣ ሰብ ተዋስእ እንዳ እቲ ክዳነይ ኣነ ዘይዋሳእ እንታይ ኮይነ? እወ። ብክዳነይ ባዕለይ ዘይዋሳእ። ባዕለይ ዘይዋሳእ ኢለ። ዋ፣ ትዋስኢ ኢላትኒ። እወ ኢለ። ንመጀመርያ ከም ውሉደይ ዘፋለጠትኒ ፊልም ጓል ተትኾነለይ እያ። ኣነ፣ ኣቶ ሃይለ፣ እዞም ናይ ባህላዊ፣ በዓል ኣዝመራ፣ ፍሬታ የላን ኣብዚ ዓዲ፣ ፍሬታ ጓለይ ኮይና። ሕጂ ምስ ሰብኣያ ክትፋታሕ ደልያ፣ ኣይትፋታሕን ኢኻ ሓዳር ክግበር ከምኡ ኢልና ኢና ሓሊፍናያ እዛ ጓለይ። እታ ሽሙ ኩን ኢለ ዓሪቕና ምስ ኣቶ ሃይለ ኮይንና ኣብ ሓዳራ መሊስናያ። እሳ መጀመርያ ፊልመይ። ድሕሪኡ እዛ ጓል ተትኾነለይ ፊልም መጀመርያ ተራእየት። ንሳ ቅድሚ 20ን ገለን ዓመት ኮይኑ ኣሎ ማለት። ድሕሪኣ ኸዓ እዛ ናይ ሕልመይ ወዲ። ድሕሪኡ ማሕላ ገለ መሊኡ። ብዙሕ ብዙሕ ስራሓት ርኢና ኣለና። ከም ኣደ ባህሪ ኮንኪ ክትሰርሕሲ ኣብ ዝተፈላለየ ስራሓት። ሃብታም ድኻ ኮይነ። እዛ ማሕላ ከተሕዝነኪ ትርእያ። እወ። ብጣዕሚ እያ ተሕዝነኒ። ሽዑስ እንድዒ ነቢዐ። ቆልዓ ውለዱ እሞ ተፋቒሮም እዮም፣ ክልተ ሃብታማት እዮም ስድርኦም። ሕጂ እታ ጓል ድኻ እያ፣ እቲ ወዲ ሃብታም። ሕጂ ጓል እታ ፋብሪካ ክልተ ሰብ ስለ ዝኸፈትዋ፣ እቲ ወዱ ነታ ፋብሪካ ማእታን ክእክባ ነታ ጓለይ ጸሊእዋ ነጺግዋ። ሕጂ እቲ ቆልዓ ይሓምም። 400 ቅርሺ መሐከሚ ሃበኒ ኢለሲ፣ ኣብዛ መጽሓፍ ቅዱስ መሓሊ ፈቲሐዮ ኢልኪ ክበኪ ኢልኒ። እታ መጽሓፍ ቅዱስ ምሒለ እታ ጓለይ ኣፋቲሐያ። ሕጂስ ምእንቲ ክሕከም እቲ ቆልዓ። ምእንቲ እቲ ቆልዓ ክሓዊ። ሓውዩ እሱ ኣሜሪካ ከይዱ ወሊዱ መጺኡ ደም ሃብዎ ተተባህሉ እቶም ደቁ ኣብዮም እቶም ካብ ኣሜሪካ ዝመጹ። ምሕልፎ እቲ ወደይ ደም ሂቡ ሓውይዎ። እቲ ወዲ እታ ጓለይ ማለት እዩ። ግን እታ ማሕላ ማራ እያ ደስ ትብለካ። እንታይ ሽሙ ትኸውን? ብጣዕሚ ከቢድ እዩ። እዛ ናይ ሕልመይም ከማን ጽብቕቲ እያ ነይራ ማለት። ኣነ ሓሚመ ተሳቕየ ደም ሕማም ገይረስ መሕከሚ ስኢኑለይ ወደይ ሳልሕ። እሞ ገነተይ፣ ነዊሕ ሰዓታት ኢና ሒዝናኪ፣ ኣድኪምናኪ ኢና ነቲ ምቁር ዕላልኪ፣ ዕላል ንእስነት፣ ዕላል ዝኽሪ፣ ዕላል በሰላ መግዛእቲ፣ ብዙሕ ነገር ተሓሊፉ እዩ እሞ፣ ስለዚ እስኪ ከም ሓርበኛ ኣደ፣ ከም ኩሉ ዝሓለፍክሞ ነዚ ዘሎ ወለዶ መንእሰይ እንታይ ለበዋ ከተመሓላልፍልና? ኣነ እኳ ዝብሎ እቲ ከክፍኡ ሓሊፉ እንድዩ፣ ኣባናን ኣብ ኣሕዋትናን ኣብ ኣቦታትናን ተወዲኡ እዩ። ሕጂ ኸኣ ኣምላክ እስራኤል ነዞም ቆልዑ ሰላም ይሃቦም። በዚ ተጀሚርዎ ዘሎ መፈጸምቱ የርእየና። እሶም ከኣ ትዕግስቲ ይግበሩ። ኩሉ ክሓልፍ እዩ። እንታይ ተድሊ ብዛ ሰዓት እዚኣ? ብርኪ ምኽፋል፣ ምጽላይ ንኣምላኽ። ኣይነኣሱን፣ ለባማት እዮም እቶም ደቅና፣ ዝበዝሑ ንሪኦም ኣለና። ኣብ ሓዳሮም ጠጠው ኢሎም ንሪኦም ኣለና፣ ክኢሎሞ ኩሉ ነገር። ግን ንእሽተይ ትዕግስቲ ይግበሩ። እቲ ከማን ሓሊፉ፣ ፍንጃል ቆሎ እንዳበልዐ ሰብ፣ ጣውላ ኣንዲደን ቀጥቂጠን ደቀን እንዳበልዓ ኣዴታት ሓሊፉ። ሕጂ ኸኣ እቲ ብርሃን ይመጽእ ዘሎ። ትዕግስቲ ገይሮም እዞም ደቅና ኣብ ዝሓሰብዎ ይብጽሑ። ብርኮም ትጽናዕ፣ ሰላም ኣብ ዝባኖም ትኹን። ንሳ እየ ዝብሎ ኣነ። ሙሉእ ኤሪትራ ኸኣ ደገ ኣብዚ ዘለዉ ኸኣ ሰላም እብል ብወገነይ ከኣ። ንዓኻትክን ከኣ ክብረት ይሃበለይ። ከም ኣደ ጸዊዕኩም ኩልኹም ወድኹም ጓልኩም ሓሳብ ልብኹም የስምረልኩም። ውላድኩም የስዕምኩም። እወ፣ ባዕልኹም ምነውዎም ውላድኩም። ኣሜን። እዞም ደቀይ። ኣሜን። ገነተይ፣ ክብረት ይሃበለይ። ብልቢ ኢና ነመስግነኪ። ንሕና እውን ግዜኺ ሰዊእኪ ኣብዚ ምሳና ምውዓልኪ ብልቢ ኢና ነመስግነኪ። ሽሕ እኳ ካብ ከርስኺ ዝወለድክዮም ውላድ ኣይሃለዉኺ፣ ኩላትና ነፍሲ ወከፍና ግን ውላድኪ ኢና። ኣብ ግዜ ድኻምኪ፣ ኣብ ግዜ በርትዓኺ ኩሉ ግዜ ምሳኺ ኣለና። እንቋዕ ናብዚ ክቡር በዓል እዚ መዓልቲ ኣዴታት ብሰላም ኣብቅዓኪ። ኣሜን። ክብረት ይሃበለይ ዘን ደቀይ። ንዓኻትክን ከኣ ምስ መሳቱኽን ጽቡቕ የንብርክን። ኣሜን። እወ፣ ኣምላክ እስራኤል ኣብ መወዳእታ ትሕጎሳሉ። ኣሜን። ኣሜን። የቐንየልና። ኣሜን። ኣብ መወዳእታ ገነተይ፣ ክትብልዮ ትደሊ? ምኽንያቱ ብዓብዩ እዚ ዘለናዮ መዓልቲ መዓልቲ ኣዴታት እዩ። ብፍላይ ድማ ዝመጸና ዘሎ ፌስታታት ድማ እቲ ክቡር ህይወት ዋጋ ዝተኸፍሎ ኩሉ ኤርትራዊ ብህይወት ዝኸፈለሉ፣ ብዓቢኡ ድማ ንስኻትክን መስዋእቲ ዝኸፈልክናሉ፣ ብህይወት መስዋእቲ ዝኸፈልክናሉ ናጽነትና እዩ ዝመጽእ ዘሎ እሞ፣ ስለዚ ብምኽንያት በዓል ናጽነት ክተመሓላልፍዮ ትደሊ መልእኽቲ እንተለኪ ዕድል ክንበኪ። ኣነ ዝብሎ ትዕግስቲ ይግበሩ ደቅና። ንደገ ዝበሃልስ ኣይሕሰቡ ሕጂ። ደገ ንባዕሎም ከፊእዎም ኣሎ። ብኢኮኖሚ ተበሊዖም፣ ብሽግር ተበሊዖም። ትዕግስቲ ይግበሩ እሞ መድሃኔ ኣለም ኣብ ሰላም ከዕርፎም። እወ፣ ትዕግስቲ ይግበሩ። ኣምላክ እስራኤል ሓሊፉ እዩ ትማሊ ጸገም። እቲ ዝበዝሕስ ሓሊፉ እኳ እዩ። ሕጂ ጽባሕ ክትበርህ እያ እንተተባሃለስ ሎሚ ከመይ ገይረ ክንሓድር ኣይንበል። ልቢ ይሃቦም ኣምላኽ። መልኣክ ሕሹኽ ይበሎም ኣብታ መሬት ዓዶም፣ ኣብታ ንፋስ ዓዶም፣ ቋንቋኦም ዝመላለስሉ፣ ምስ ስድራኦም ዝሞቑሉ። ስለዚ ሰላም የብዝሓሎም እየ ዝብል። ኣብ ዓዶም፣ ኣብ መሬቶም ባዕሎም ይምነውዋ። ደገ ደገ ዘብል ሸጣን ይርሓቕ፣ መልኣኽ ይቕረብ። ንሳ እየ ዝብል። ክብረት ይሃበለይ ዘን ደቀይ፣ ልቢ ይሃብክን፣ ምስ ሓዳርክን፣ ምስ ኣሕዋትክን፣ ብትዕግስቲ ሕለፍኦ። ኩሉ ክሓልፍ እዩ ዘን ደቀይ። በዓል ኣዴና እኮ ዝሓለፈ ሕማቕ ዘሕለፍኦ እሱ ሓሊፈንስ ንስኻትክን ተወሊድክን መፂእክን ሳልሳይ ወለዶ ኢኻ ኣብ ኣዴታትና ትኾና ዘለኽን። ሕጂ ዘን ንኣሽቱ ኣሕዋትና ደቅና ልቢ ይሃበን። እወ ንደገ ክኸይድ ዘብል ሸይጣን ይርሓቕ። መልኣኽ ዓደን ይተዓረቀን። ኣብ ዓደን ኣብ ገዝአን ኣብ ምውኦተን ምስ ሓዳረን ምስ ውላደን ከይድካ ክድምና እኳ እዩ። ባዕልኻ ዘይተዕብዮ ቆልዓ እሞ ዓፂኻዮ ትኸይድ። ጋዝ ድያ ክትረኽቦ ማይ ድዩ ክኣቱ ዘይተፈልጠ ቆልዓኻ ውላድካ ዓፂኻ ትኸደሉ። ውላደን ሓቂፈን ምስ ሓዳረን ዝመቐሉ ይኹን። ኣምላኽ ይባርከን። እንታይ ክንብል እሞ? ሓቂ ብእውነት ኢለ ዓድኻ ዝመስል የለን። ኩሉ ርኢና ኢና። ኣዲስ ኣበባ ርኢናዮ፣ ሱዳን ርኢናዮ፣ ዱባይ ርኢናዮ። ኩሉ ዓዲ ዓድኻ ዝመስል የለን። ዓድኻን መቓብርካን ሓንቲ እያ። ማማ ገነተይ ብልቢ ኢና ነመስግነኪ። ብጣዕሚ። ከምዚ ክትብልና ዝፀናሕኪ እዛ ግዜ እዚኣ ዓቕሊ ዝገበረ ትዕግስቲ ዝገበረ ሰብ እዩ ዝሓልፋ እሞ ንኩሉ እቲ ዝሃብክና ምኽሪ ንኩሉ እቲ ክትዕልልና ዝወዓልኪ ብልቢ ኢና ነመስግነኪ። ኣብዚኣ ራሄለይ ዝቐረብናላ ህያብ ኣላ። ኣብ ቤትኪ ነዚ ኢንተርቪው እዚ ክነካይድ ምስ መፀና ኣዝዩ ብዙሕ ስእልታት እዩ ዘሎ ኣብ ቤትኪ። ብጣዕሚ ብዙሕ እዩ። ዓቃቢት እየ እውን ክብለና ፀኒሓ እያ ቅድም ኣቢላ። ዝተፈላለየ ስእልታት እዩ ዘሎ። ዓቃቢት እየ ኢላትና እያ። እንተኾነ ገሊኡ ካብ ቦትኡ ፋሕፋሕ ዝበለ ስለ ዝነበረ ኣብዚኣ ናይ ኣልቡም ናይ ስእሊ ክብረት ይሃበለይ ዘን ደቂ፣ ክብረት ይሃበለይ። ስእልታት ኣብዚኣ ኣቲናልክ ኣለና። ኣብዚኣ ኣለዋ ስእልታትኪ። እቲ ገሊኡ ከም መፈለሚ ኣብዚ ኣቐሚጥናዮ ኣለና። ገርም። እቲ ገሊኡ ድማ ኣብዚ ኢደይ ሒዘዮ ዘለኹ እዩ። ኣብ ካልእ ግዜ ኣብዚ ተሪፉ ዘሎ ቦታ ክብረት ይሃበለይ ዘን ደቀይ። ብውላድክን ክበራ፣ ብሓዳርክን ክበራ፣ ሓሳብ ልብኽን የስመረልክን ዘን ደቀይ። ዘለዎ ቦታ ዝተሪፉ ዘሎ ድማ ምናልባት ከይነብለኪ ሓራይሽ ሓራይ ዘን ደቀይ ክብረት ሃብክን። ሓራይሽ ገንዘብ ቀኒየለይ፣ ኣነ እምበር ይቐኒየለይ። እግዚኣብሔር ሂቡኒ ከይሞትኩ ከለኹ እዚ ክብረት ዝረኺበ ምስ ደቀይ። ክብረት ሃብክን ዘን ደቀይ። ኣመስግኖ ንኣምላኽ። የቐንየልና ማማ ገነት። ክብረት ሃብክን የመስግነክን። ብህይወትካ ከለኻ እዚ ምርኣይ ዘይርከብ እሞ ኣብ ዓድኻ ኣብ ክብረትካ ምስ ደቅኻ ደቀይ ማለት ኢኻ። ኣመስግኖ ንኣምላኽ፣ ክብሪ ንኣምላኽ። ጽቡቕ። እሞ መዓልቲ ኣዴታት ኢና ንብል ዘለና ብዓብዩ ዓቢ በዓል። ኣደ ክትለዓል ከላ ከምቲ ትፈልጥዎ ኩሉ ግዜ ኣዝዩ ክቡር ነገር እዩ። እቲ ዝበዓል በዓል ድማ ብኽብሪ እዩ ክበዓል ዘለዎ። ነዴኻ ካብቲ ኩሉ ግዜ ትገብረላ ነገር ሎማዓንቲ በቃ ገለ ተንፀባርቕ ነገር ጌርካ ክትውዕል እዩ ደስ ዝብለካ። ንሕና ድማ ክብርቲ ኣደ ምሳና ውዒልና ኣለና። ኣብዚ ቀሪብናዮ ሄሎ ሓፍተይ ዕላላ ጥዒምና እኮ ሕዚ ይበልናያ። ሕዚ ይበልና ይቕሬታ ማማ ገነት። ሕዚ ይበልናያ። ንዓ ካልእ ትድብስ። ንዓ ትበቅዕ ሎማዓንቲ ትበቅዕ እኮ ኣይኮነትን ግን ንሕና ደስ ክትብለና ኣብዚኣ ንሎማዓንቲ ሕብስቲ ክትቆርፀልና ኢኺ። ሓራይ ዘን ደቂ። የቐንየልና። ክብረት ይሃበለይ። ዝኸበርኩም ተኸታተልትና ከምዚ ትዕዘብዎ ዝፀናሕኩም ኣዝዩ ምቁር ዕላል ዛንታ ገድሊ፣ ዛንታ ታሪኽ፣ ከምኡ እውን ዛንታ ስድራ ቤታት ኤርትራ ኣብ ስደት ይኹን ኣብ ውሽጢ ዝነበረ መከራ፣ ዝነበረ ጽንዓት፣ ዝነበረ ሓቦ፣ ኩሉ እቲ ጽቡቕን ሕማቕን ክነልዕሎ ውዒልና ኣለና። ከም ኣብነት ናይ ሓንቲ ስድራ ኤርትራዊት ስድራ ኣልዒልና ኢና ክነዕልል ውዒልና። ብዓቢኡ ድማ ማማ ገነት እቲ ዝሓለፈ ታሪኻ ኩሉ ግልጽልጽ ኣቢላ ብመቐረት ዘለዎ ዕላል ዕሊላትና እያ እሞ ደስ ኢልኩም ተኸታቲልኩሞ ክትኮኑ ተስፋ ንገብር። ኣብ መወዳእታ ዘላትና ንእሽተይ ህያብ ሕብስቲ ቆሪጽና ክንፈላለ ኢና። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ፍቱዋት ተኸታተልቲ ህድሞና ነባሪት ኣብ ውሽጥና ወፃእን እትርከቡ እንቋዕ ናብዚ ክቡር መዓልቲ፣ መዓልቲ ኣዴታት ብሰላም ኣብጽሓና። ብውክልና እዛ ሕብስቲ ማማ ገነተይ ናይ ኩለን ኣዴታት ንስኺ ክትቆርስልና ብኽብሪ። ክቡራት ኣሕዋተይ ይብጻሕክን ሃያ በላ ደቂ። ኣለና ምሳኺ። ዓመተ ሰላም ዓመተ ራህዋ ይኹነልና። ገንዘብ፣ ክብረት፣ በቃ ክብረት ይሃበለይ። ንበር በል። እሺ። ሄሉ ሓፍተይ፣ ኣብ መንጎ ሓንቲ ወይ ዘይለዓልናያ ሕቶ ነይራ። እዋናዊት ኮይና ከዓ ግዲ ተሰሚዓትኒ ኮይና። እወ፣ ጽቡቕ። ገነተይ፣ ሕጂ ኣብዚ እዋን እዚ ምስ መን ኢኺ ትቕመጢ ዘለኺ? ኣበይ ኢኺ ትቕመጢ ዘለኺ እስኪ? በይነይ እየ። ሕጂ ግን ሰይቲ ወደይ ማለት ሰይቲ ወዲ ሓፍተይ ስለ ዝሞተት ሰለስተ ቆልዓ ኣለዉ ምሳይ። ኣነን ራብዓይቶም ኣለና ማለት እዩ። ቆልዑ ሒዝኪ ኣለኺ ናይ ቆልዓ ሒዘ ዘለኹ፣ እወ። ማለት እዩ። ኤልሳ ዓሪፋ የላን። ንኣሽቱ ቆልዑ እዮም። ህፃውንቲ እዮም። እወ። ክንደይ ዓመት ኮኑ? እቲ ሓደ ወዲ፣ ሕጂ ወዲ 2 መፂኡ ወዲ 4 ኮይኑ ኣሎ። ዝነኣሰ? እወ፣ እታ ሓንቲ ከዓ 5 መፂኣ 6፣ 7 ትኸይድ ኣላ ፅባሕ ማለት እዩ። ሓንቲ ከዓ 11 መፂኣ 13 ትኸይድ ኣላ። ህፃውንቲ እዮም። እወ፣ ንኣሽቱ እዮም። ህፃውንቲ እዮም ማለት እዩ። እቲ ዕድሚኦም እውን ሓላፍነት ናይ ስድራ ዘድልዮም ግዜ እዩ። ስለዚ እቲ በይንኺ ምዃን ወይ ውላድ ዘይምህላው በዞም ቆልዑ እዚኦም ተተኪኡ ኣሎ ወይ ተደቢሱ። ተደቢሱ እንታይ ደኣ እሱ እዩ፣ እንታይ ደኣ። እሶም ከዓ ኣብ ዝብፃሕ የብፅሓልና። ኣሜን፣ ኣሜን። ኣብ ዝብፃሕ የብፅሓልና። ኣሜን። እሞ ዘረባ ጥራይ ኣትሒዝናያ። ደሓን፣ እሺ። ንቋደስ በላ። ኣያ በላ ሓዛ። ተኸታተልትና ከም ዝትዕዘብዎ ዘለኹም ሎማዓንቲ 11 ግንቦት ክቡር መዓልቲ ኣዴታት እዩ። ስለዚ ኣብ ዝሃለኹም ሃሊኹም ኣዴታትኩም ብክብሪ እንዳልዓልኩም ነዛ መዓልቲ እዚኣ ምሳና ክትጽንብልዋ በዚ ኣጋጣሚ እዚ ንዕድመኩም። ንቐደም ከዓ ክንብለኩም ንደሊ። ንቐደም። ብስምናን ብስም ህድሞና ነባሪትን ገነተይ። ገነተይ፣ እዚኣ ንዓኺ ዘይትበቅዕ ህያብ እውን ኣብዚኣ ኣዳሊናልኪ ኣለና እሞኒ፣ እንቋዕ ናብዚ ክቡር በዓል እዚ ብሰላም ኣብጽሓኪ ደጊምና። ኣሜን፣ ኣሜን። ዘን ደቀይ ክብረት ይሃበለይ። የቐንየለይ። ምስ ተዓዘብትና ክንዕዘባ ንሕና ኸ። ኣባይ ጽቡቕ። ንሕግዘኪ ዶ? ሕግዛ ወጣ ኢላ። ብጣዕሚ ተሓጒሰ። ዕልል ተብል እያ። የቐንየለይ ዘን ደቀይ። ኩሉ ትኽእሊ ኢኺ። ሓራይ ዘን ደቀይ ክብረት ይሃበለይ። ዕልል። ክብረት ይሃብክን ዘን ደቀይ። ክትጽብቕ ትኽእሊ። ማራ። መዓስ እዋን እዩ ነይሩ ገነተይ? መጀመርያ ዝኣተኹሉ ሱዳን ኣብ 85። እተን ሱዳን ጎረባብትና ክሕንነኪ ኢለን ሓኒነናኒ። እወ። በቃ ጥልፈይ ገይረ ወላ እቲ ጥልፊ ከማን ክጽብቕ ሕጽር ኢሉ። እወ። እቲ ጫማ ረእዮ ሕጂ ዋይ፣ ኩሉ ዘጽብቕ እዩ ዝምለሰና ዘሎ ማለት እኮ እዩ። ክብረት ይሃብክን ዘን ደቀይ። ኣሜን። ሕና እምበር ኣሜን። የቐንየልና ገነት። ንሕና ኢና ነመስግን። ሒዝክናኒ። ንሕና ኢና ነመስግን። የቐንየለይ ዘን ደቀይ። የቐንየለይ ዘን ደቀይ። ኣሜን። የቐንየለይ። ክብረት ይሃብክን። የቐንየለይ ዘን ደቀይ። ክብረት ይሃብክን። የቐንየለይ። እሺ፣ የቐንየለይ። ሕራይ በሉ እሞ ሄሉ ሓፍተይ፣ ናብ ምዝዛም ገጽና ኢና ንኸይድ ዘለና። ፍቱዋት ተኸታተልቲ ህድሞና ነባሪት፣ ከምዚ ክትከታተሉና ዝወዓልኩም ምስ ክብርቲ ወላዲትና ማማ ገነት ገረዝግሄር ክንገብሮ ዝወዓልና ዕላል ኣብዚ ፈጺምና ኣለና። ምሳና ሓቢርኩም ውዒልኩም ክትኮኑ ተስፋ እንዳገበርኩ፣ ኣብ ካልእ መደብ ክሳብ ንራኸብ፣ ኩሉ ሰሰናዩ፣ ኩሉ ጸጽቡቑ ንዓኹም። ምሳና ዝወዓሉ ቀራጽቲ ካሜራ፣ ቀራጺ ካሜራ ነጋሲ፣ ቀራጺ ካሜራ ቤንጆ፣ ከምኡ ድማ ቀራጺ ካሜራ ኣቢ እዮም ምሳና ውዒሎም። ስለዚ ንዓኻትኩም እውን መምስ ኣዴታትኩም ርሑስ በዓል ክኾነልኩም ኣሜን፣ ኣሜን። ንምነየልኩም። ርሑስ በዓል ይግበረልኩም እዞም ደቀይ። ኣሜን። ምስ ኩሎም ኣባላት ህድሞና ነባሪት፣ ምስ ኩሎም ተኸታተልትና ነዚ በዓል እዚ ዘዳለናዮ ወይ ነዚ መዓልቲ እዚ ዘዳለናዮ መደብ እዚ እዩ ነይሩ። ኣብ ቀጻሊ ከም ልሙድ ብኻልእ ትሕዝቶ፣ ብኻልእ ሰፊሕ ዛንታ ዘለዎ ውልቀ ሰብ ክንመጸኩም ኢና። ክሳብ ሽዑ ግን ርሑስ በዓል ቅንያት በዓለ ናጽነት ክኾነልና ንምነ። ኣብ መላእ ዓለም ንዘለኹም ኤርትራውያን ድማ ብድምቀት በዓለ ናጽነትኩም ክትጽንብሉ በዚ ኣጋጣሚ እዚ ሰናይ ምንዮትና ንገልጽ። ህድሞና ነባሪት ይኹን ኩሉ ግዜ ምርጫኹም። ሰላም፣ ደሓን ቀኒ። ክብረት ይሃበለይ ዘን ደቀይ። እሞ ገነተይ፣ ኣዚና ኢና ነመስግን። የቐንየልና። እሺ። ኣቐኒልና ዘጓለ። ኣቐኒልና። እሺ።